ኣብ ሕማም ዘለዉ ብጸሎት ዘክሩና ዝበሉና ሕማሞም ፈውስ፣ ኣብ ሓዘን ዘለዉ ጸናንዓልና፣ ዝዓረፉ መንግስቲ ኣውርሰልና፣ ጠምዮም ዘለዉ ንስዓልና፣ ብስጋ ኣብ ነፍሲ እተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ኣብ ሽግር ኣብ መከራን ዘለዉ ድማ መሰረ ፍጠረሎም። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ብኢድ መላእክትኻ ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩራን ሳርጎ ሕፃናት በበስምክሙ ኩኑ ፍትሐነ ወንጽሐነ ይረስየነ እስከ ኩሉ ሰማያት እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት፣ ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት፣ ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማዕቕብናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣሎና። ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕመን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ እሞ ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምኽሩን ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኰንካ ትርከብሲ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ እውን ጥበብ መሃረኒ። ምእንቲ ክጸርሲ ስምዒ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ መድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ከነግርስ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ ተዘይኮነስ መቕረብኩልካ ነይረ። ንመስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከዓ እልምኖ። ቃለ ህይወት፣ ቃለ ህይወት የስማዓልና። ዶክተር ጽጋብ፣ እንደ መዝሙር ዳዊት ዶ ክትዕድሉልና? ጥዕመኩም እንተኾይኑ። ከመይ ኣምሲኹም? ድምፂ ባክግራውንድ ኣለዋ፣ ድምፂ ኣለዎ እሞ ከይረብሸኩም እምበር ሕራይ። ሕራይ፣ ዓድሉልና ደሓን። ሕራይ፣ መዝሙር 130 ኣቦይ መሪጌታ፣ 131 ኤልሳቤጥ፣ 132 መምህር ሳራ፣ 133 ኣቦ ቀሺ፣ 134 ሙሉ፣ 137 ዶክተር ክፍለ፣ 141፣ 138 መዓዛ። ዶክተር ሓወይ፣ ኣብ መንገዲ እየ ዘለኹ፣ ብሩኽ ምሸት። ሕራይ፣ ሕራይ። 138 ኣነ ከንብበየ፣ 141 መምህር ተኽሉ፣ 142 ኣቦ ቀሺ፣ 146 መምህር ሳራ፣ 147 ትምኒት፣ 148 ኣቦ መርጌታ። ኣይ፣ ቃለ ህይወት የስማዓልና ኣንዴ ዶክተረ። መዝሙር ዳዊት ምዕራፍ 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማያት ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን፣ ኩልኹም ኣቱም ሓውን በረድን ኣሳሒታን ግመን፣ ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን፣ ኩልኹም ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን፣ ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን፣ ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን፣ ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያት ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ፣ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ዘዳለኻዮ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኣልፎ ኣቦና። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና። ኣሜን። ክፍልታት ጸሎት መምህር ተኽለማርያም፣ ጥዕመካ እንተኾይኑ። ሕራይ። መምህር ሳራ? ሕራይ ዶክተር። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ይርዕድን እንቅጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ክትነብሪ ካብ ሃሎኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ድሕኪት ተንሲእኺ ናብ መድህንኪ ብንስሓ፣ "ኦ ኣምላኸይ መሓረንን ኣድህነንን" እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ ኣሜን። መዋእል ሰብ ሰይውዳእ ዶክተር ክፍለ። ዶክተር መፂእ ኣለኹ። ሕራይ፣ ሕራይ። ዶክተር ክፍለ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ። በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ "ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ" እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኦ ንጽህቲ ድንግል ኤልሳቤጥ። እዎ፣ ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኦ ጎይታ በዛ ለይቲ እዚኣ መምህር ተኽሉ። ራእይ። ኦ ጎይታ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ፣ ስምዓና። ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓኻ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘለኻን ኣቦን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጌታ በላ። ኦ ጌታ፣ ኦ ልዑል ጌታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ውዳሴ ስሉስ ቅዱስ ሙሉ። እሺ፣ ከመይ ኣምሲኹም? ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዑል ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ነቦን ንወልድን መንፈስ ቅዱስን ሎምን ኩሉ ሳዕን ዘለዓለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ልማኖና ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ምስጋና ንቅድስት ድንግል ማርያም ረዘነት። እሺ፣ ከመይ ኣምሲኹም? ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። ኣሜን። መእተዊ ጸሎተ ሃይማኖት ትምኒት። እሺ፣ መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ፣ መድህን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን እልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኣሜን። ናይ ሃይማኖት ጸሎት ትርሓስ ወልዱ። ጥዕመኪ ድዩ ትርሓስ? ኣይስማዕን ኣለኺ፣ ሚዩት ኢኺ ዘለኺ። ሕራይ፣ ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋሕዱ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወለደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስኡ ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዘርበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ንትንሳኤ ምዉታን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ ቅዱስ። ኣይፎን ኢልካ ኮይና ክመስለኒ፣ ኣይፎን ኢልካ ኣቲኺ ዘለኺ። ሕራይ ኣስሊ። ኣነ ኦኬ። ሌላ። እወ፣ እወ፣ ንስኺ። ሕራይ፣ thank you። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻ ብልግስኻ ምሉኣት እየን። ኦ ንኹሉ እተምልኽ እግዚኣብሔር ኣቦ መሓረና። ዎ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያት ኣብ ግዜ ሽግርናን ጭንቀትናን ብጀካኻ ረዳኢ የብልናን። ዎ ኣምላኽ ኣቦና ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይ ድሌትናን ዝገበርናዮ፣ እቲ ብምፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ዎ ጎይታ ይቕረ በለልና። ዎ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ዎ ጎይታ ከመ ምሕረትከ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣኽካ ለኣኸልና። ጸጋን ርህራሄን እቲ መፍቀሪ ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ዝተመላእኻን ርሕሩሕን፣ ነቶም ኣነ ዝቐደማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ። ኣሜን ኣሜን። ቃለ ህይወት የስምዓልና። ኩልኹም ህዝበ እግዚኣብሔር ነዚ ቅድስቲ ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡ እውን መጽናዕቲ መጽሓፍ ቅዱስ ንምክትታል ግዜኹምን ስራሕኩምን ኣወሃሂድኩም ትከታተልዎ ዘለኹም፣ እቲ ክሳብ እዚ ሰዓት እዚ ብደሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ቅዱስ ፍቓዱ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈለዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሎሚ ከም ፍቓድ እግዚኣብሔር እንርእዮ ካልኣይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ምዕራፍ 13 መወዳእታ ናይቲ ምዕራፍ ማለት እዩ። ካብ 1 ክሳብ 10 ዘሎ መወዳእታ ምኽሪ ዝብል ኣርእስቲ ኣለዎ። ካብ 11 ክሳብ 14 ከዓ መወዳእታ ሰላምታ ዝብል ኣለዎ። ከነንብብ ዝጥዕመኩም ዝጥዕመክን ምልክት ግበራለይ እሞ። ሕራይ ሓብትና ትምኒት ካብ 1 ክሳብ 10 መወዳእታ ምኽሪ ሙሉ እውን ትብል። ኣለኹ። ሕራይ ሙሉ ሓብተይ ከዓ ካብ 11 ክሳብ 14። እሺ። ቀጽሊ ትምኒት ሓብትና። እሺ። እዚ ምምጽአይ ኣባኻትኩም ሳልሳይ ግዜ እዩ። ዘረባ ዘበለ ብኣፍ ክልተ ወይ ሰለስተ ምስክር እዩ ዝቐውም። ክርስቶስ ናባኻትኩም ብርቱዕ እምበር ናባኻትኩም ድኹም ኣይኮነን እሞ፣ በቲ ኣባይ ዝዛረብ ክርስቶስ ምስክር ከም እትደልዩ ርእየ፣ ከምቲ ካልኣይ ግዜ ምሳኻትኩም ከለኹ ዝበልክዎ፣ ሕጂ እውን ካባኻትኩም ርሒቐ ከለኹ ናባኻትኩም እንተተመለስኩ፣ ነቶም ቅድም ዝኣበሱን ነቶም ዝተረፉ ኩሎምን ከም ዘይድንግጸሎም ቀደም ነጊረ እየ፣ ኣቐዲመ እውን እነግር ኣለኹ። ክርስቶስ ብድኻም ተሰቒሉ፣ ብሓይሊ ኣምላኽ ህያው ኮይኑ ይነብር እዩ። ንሕና እውን ኣብኡ ድኹማት ኢና። በቲ ኣባኻትኩም ዝኾነ ሓይሊ ኣምላኽ ግና ምስኡ ህያዋን ኮይንና ክንነብር ኢና። ብእምነት እንተ ኣሊኹም ርእስኹም ፈትኑ፣ ርእስኹም መርምሩ፣ ወይስ የሱስ ክርስቶስ ኣባኻትኩም ከም ዘሎ ዶ ብርእስኹም ኣይትፈልጡን ኢኹም? እዚ እንተዘይኮነስ መኸታ ዘየጽንዑ ኢኹም። ንሕና ግና መኸታ ዘየጽንዑ ከም ዘይኮንና ክትፈልጡ ተስፋ እገብር ኣለኹ። ከቶ ክፉእ ከይትገብሩ ናብ ኣምላኽ ንልምን ኣሎና። ንሕና እኳ መኸታ ከም ዘይነጽንዕ እንተኾንና፣ ምእንቲ ንስኻትኩም ሰናይ ክትገብሩ እምበር፣ ንሕና መኸታ ምእንቲ እነጽንዕ መሲልና ክንርአ ኣይኮንናን። ንሕና ንሓቂ እምበር ምስ ሓቂ ዝጻረር ገለ እኳ ክንገብር ኣይከኣለናን እዩ። ንሕናን እንተ ደኸምና ንስኻትኩምን እንተ በርታዕኹም ኢና እንሕጎስ። እዚ እውን ምሉኣት ክትኮኑ ንጽሊ ኣሎና። ምእንትዚ በቲ ንምህናጽ እምበር ንምፍራስ ዘይኮነ ጎይታ ዝሃበኒ ስልጣን ምስ መጻእኩ ጨኪነ ከየበርትዐልኩም ርሑቕ ከለኹ እጽሕፈልኩም ኣለኹ። ቃለ ህይወት፣ ቃለ ህይወት የስምዓልና ሓፍትና ትምኒት። ኣሜን። ሕራይ። ቃለ ህይወት የስምዓልና። መበል 12። ብዝተረፈስ ኣሕዋተይ ተሓጎሱ፣ ምሉኣት ኩኑ፣ ጽኑዓት ኩኑ፣ ብሓንቲ ሓሳብ ኩኑ፣ ብሰላም ንበሩ። ኣምላኽ ፍቕርን ሰላምን ከዓ ምሳኻትኩም ክኸውን እዩ። ንሕድሕድኩም ብቅዱስ ምስዓም ሰላም ተባሃሃሉ። ኩላቶም ቅዱሳን ሰላም ይብልኹም ኣለዉ። ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ኣሜን። ኣሜን። ኣብ ኣሜን። 13። ቃለ ህይወት፣ ቃለ ህይወት የስምዓልና። ሕራይ ዝኸበርኩም ህዝበ እግዚኣብሔር፣ ካብዚ ጀሚሮም ከዓ ነዚ ዘንበብናዮ ካልኣይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ምዕራፍ 13 ሓውና መምህር ተኽለማርያም ጽሞቕ ዝበለ ትርጓሜኡን መግለጺኡን ከቕርቡልና እዮም። ንሓውና መምህር ተኽለማርያም ቃሉ ቃለ ህይወት ኣብ ኣንደበቶም ከሕድር፣ ንኹላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥዑይ ልቢ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፈቓድ ይኹነልና። ኣሜን። ቃለ ህይወት የስምዓልና። የቐንየልና ኣቦ ሙሉጌታ። በስመ ኣብ ወወልድ ወመንፈስ ቅዱስ ዋሕድ ኣምላክ ኣሜን። ኣቦታተይ ካህናት፣ ኣሓታተይ ፍትሑኒ፣ ኩላትኩም ተሳተፍቲ ናይዚ ጉባኤ ከዓ ኣብ ጸሎትኩም ዘክሩኒ። ከምቲ ኣቦና ኩሉ ሻዕ ኣቦ ሙሉጌታ ዝነግሩና ሎማዓንቲ ካልኣይ ቆሮንጦስ ምዕራፍ 13 ክንርኢ ኢና ማለት እዩ። እዚኣ ከዓ ናይ መወዳእታ ናይታ ካልኣይ መልእኽቲ ቆሮንጦስ እያ። ናብ ሰብ ቆሮንጦስ ዝተሰደደ ሃዋርያ ጳውሎስ እያ ማለት እዩ። ኣብቲ መጀመርታ መእተዊ ክንርኢ ኢና ከምቲ ኩሉ ግዜ ንገብሮ። ኣብዛ ምዕራፍ እዚኣ ሃዋርያ ጳውሎስ ንምምፅኡ ንምድላው ናይ መወዳእታ ሓሳብ ሃበ። ብእምነት እንተ ኣለዉ ወይ ብእምነት እንተ ዘየለዉ ንክረጋገጹ ርእሶም ክምርምሩ ኣተባብዖም። ካብዚ ከዓ ካብ ፍቕዲ 5 ክሳብ 6 ማለት እዩ ዘሎ ማለት እዩ። እቲ መጀመርታ ከዓ ካብ ፍቕዲ 1 ክሳብ 4፣ ከምኡውን ኣብቲ መጨረሻ ክቡራትን ሙሉኣትን ክኾኑ እምበር እከይ ከይገብሩ ናብ ወትሩ ጸሎት ከም ዝኾነ ከዓ ይሕብሮም። ሃዋርያ ጳውሎስ ከዓ ኣምላኽ ፍቕርን ሰላምን ምስኣቶም ከም ዝኸውን ንጽሕፈቱ ብምዕዶ የዛዝም ማለት እዩ። እዚ ንሰብ ቆሮንጦስ ክነግሮም ከሎ ኩሉ ፍቕሩን ርህራሄኡን ድሕሪ ምንጽብራቕ ማለት እዩ ዘለዎ ኩሉ ከም ዘጥፍእን ምእንትኦም ከዓ ርእሱ ከም ዝህብን ኣረጋጊጹሎም እዩ። ነቲ ንምምጽኦም ንኽብሪ ኣምላኽ እንተዘይኮይኑ፣ ንሳቶም ክመጹ ንኽብሪ ኣምላኽ እንተዘይኮይኑ ንገዛእ ርእሱ ዝጥቀመሉ ስልጣን ኣይኣወጀን። እዚ ከዓ ኣብ መደምደምታ ነቶም ምጽራር ዘየቋርጹ፣ ንስሓ ዘየቋርጹ ከዓ የጠንቅቖም ማለት እዩ። ምእንቲ እታ ቤተክርስትያን ከዓ ኩሉ ግዜ ይፅሊ። ንኩሎም ከዓ ከም ሓዋርያ መለኮታዊ ሓገዝን በረኸትን መምርሕን ንምርካብ ዝቐርብ ሓፂር ልማኖ ወይ ከዓ ፀሎት ኣብቲ ናይ መጨረሽታ የቕርብ ማለት እዩ። ሕጂ ኣብቲ መጀመርታ እንተ ደኣ ክንሪኦ ኮይና መወዳእታ ምኽሪ ወይ ከዓ ብስልጣን ምምፃእ እያ ትብል ኣብቲ ርእሳ ማለት እዩ። እዚ ከዓ ኣብ መንጎ እተን ኣብ ግብረ ሃዋርያት 18ን 20 ፍቕዲ 2ን ዘለዋ ተመዝጊበን ዘለዋ ክልተ ምምፅኡ ናቱ ይገልፅ ማለት እዩ። እዚኣተን ከዓ ኣብቲ 18:1 ዘሎ ኦ ቴዎፍሎስ ብዛዕባ እቲ ኢየሱስ ክገብሮን ከምህሮን ዝጀመረሉ ኩሉ እቲ ቀዳማይ ዛንታ ፅሒፈልካ ኣለኹ። ቀዳማይ ግዜ ከም ዝኸደ ማለት እዩ። ካልኣይ ግዜ ከዓ እታ 20 ፍቕዲ 2 ዘላ ከዓ ብብዙሕ ቃል እናመዓዶም ከዓ ነቲ ነገር ዘይሩ ናብ ፅርኢ መፀ። እዚ ክልተ ሻዕ ዝመፅእ ዘሎ ከዓ ንምንታይ ምዃኑ ክገልፀልና እዩ። ኣብ ዘዳግም ምዕራፍ 19 ፍቕዲ 15 ከዓ እንታይ ይብል? ዝተጠቕሰ ነፍሲ ወከፍ በደል መቕፃዕቲ ከም ዘለዎ ይሕብር። እቲ ፍርዲ ግን ሕጋዊ ክኸውን እዩ። ብክልተ ወይ ብሰለስተ መሰኻኽርነት ክሲ ክቐርብ ይከኣል እዩ። እቲ መጋብያ ከዓ ሕጋዊ ይኸውን። ኣብዚ ሕጋዊ ይኸውን ክንብል ከለና ግን ከምቲ ኣቦና ዝመሃሩና ማለት እዩ፣ ብሽም ክልተ ኮይኖም መስኪሮም ማለት እዩ ሓቅነት ኣለዎ ማለት ኣይኮነን። ሕጋዊ እዩ ግን ሓቅነት ክህልዎን ዘይክህልዎን ግን ናይ ኣምላኽ እዩ ዝፈርዶ ማለት እዩ። እተን ክልተ ወይ ሰለስተ ምምፃእ ነዚ ዝስዕብ ዘረጋግፃ እየን። እታ ቀዳመይቲ ሓቂ እቲ ኣብ ልዕሊኦም በደለኛታት እተኸሰ ጭብጥታት ከም ዘለዎም ማለት እዩ። እታ ካልኣይቲ ከዓ ወይ ሓቅነት እቲ መቕፃዕቲ ዝፅበይዎ ዘለዉ። ሕጂ ክልተ ሳዕ መፂኡ ኣሎ ከም ክልተ ምስክርነት ወይ ከዓ ሳልሳይ ግዜ ክመፆም እንከሎ ከዓ ከም ሳልሳይ ክቐፅዖም ኢሉ ከም ዝመፅእ ዘሎ ማለት እዩ። እቲ ፍርዲ ሲ እቲ ዝብሎም ዘሎ ሓቂ ከም ዝኾነ ማለት እዩ። ከምቲ ዝበሎም ንካልኣይ ግዜ ኣብኡ ምስ በፅሐ ነቶም በደለኛታት ከም ዘይሓንፎም ገለፀሎም። እቶም ቅድሚ ካልኣይ ምብፃሕና ዝሓጥኡ፣ እቶም ድሕሪኡ ዝሓጥኡ ንኩሎም ማለት እዩ፣ ቅድሚኦም ብድሕሪኦም ዝነበሩ ገሊኦም ንሃዋርያነቱ ስለ ዝከሓዱ ሓይሊ ክርስቶስ ኣቢሉ ሓላፍነት ከም ዘለዎ ሃዋርያ ከም ዝኾነ መርትዖ ከቕርብ ከኣለ። እዚ ከዓ ንነብስኩም መርምሩ ይብሎም ኣሎ። መን ከምዚ ገይርኩም? መን ናብ ክርስቶስ ክትቀርቡ ገይርኩም? ንነብስኩም ተመርሚርኩም ሲ ንዓይ ክትፈልጡኒ ኢኹም፣ ኣነ መን ምዃነይ ክትፈልጡ ኢኹም ማለት እዩ። ቅድሚ ነዊሕ እዋን ክርስቶስ ኣብ ማእከልኩም ንሓይሉ ብኣይ ኣርእዩ እዩ። እዚ ከዓ ኣብ ካልኣይ ቆሮንጦስ ፍቕዲ 12 ምዕራፍ 12 ፍቕዲ 12 ኣሎ ማለት እዩ። ትምህርትታትን ሃዋርያት ብትምህርትታትን ብተኣምራትን ብግብሪ ሓይልታትን ኣባኻትኩም ብኩሉ ትዕግስቲ ተገብረ ይብል ማለት እዩ። ክርስቶስ ብፍታው ብድኽመት ሞት ብምምፃእ ንሞት ተገዝኣ። ሰለስተ ሰለስተ ዝብል ዘሎ ንዓይኒ መዘከርታ ኢለ ዝገበርኩ እየ። ብሓይሊ ኣምላኽ ናብ ግና ካብ ሞት ተንሲኡ። ሕጂ ኣብዚ ሰለስተ ጥቕስታት ኣለዋ። ብሓይሊ እዩ ተሲኡ፣ ብሓይሊ ብመለኮታዊ ሓይሊ እዩ ተሲኡ፣ ብመንፈስ ቅዱስ ተሲኡ ክንብል ንኽእል ኢና። እግዚኣብሔር ኣብ ኣተሲእዎ ከዓ ክንብል ንኽእል ኢና። ሰለስቲኡ ሲ ሓደ እዩ። ምክንያቱ ሰለስትነትን ሓድነትን ሕብረት ከም ዘለዎም ዝገልፅ ማለት እዩ። መንፈስ ቅዱስ ከም ዘተንስኦ ኣብ ሮሜ 8:11 ይገልፀልና። ባዕሉ ብሓይሉ ብመለኮቱ ከም ዝተስእ ከዓ ኣብ ዮሃንስ ምዕራፍ 2:19 ይገልፀልና። ከምኡውን ኣብ ኤፌሶን እግዚኣብሔር ኣብ ከም ዘተንስኦ ይገልፀልና ማለት እዩ። ካብቲ ምእንትኡ ዝወረደና መከራ ክንካፈል ከለና ድኹማት ኢና ንመስል፣ ግናኸ ምስኡ ክንነብር ኢና። ልክዕ ከምቲ ጎይታና መድሓኒና ኢየሱስ ክርስቶስ ድኹም ኮይኑ ዝተሰቐለሎም ስቕ ኢሉ ዝዋረድ ዝነበረ፣ ሓይሉ ከሪኦም ከሎ ኣብቲ ካልኣይ ምጽኣት ግን ሓይሉ ከሪኦም እዩ። ነዚኣቶም ከዓ ዋላ ሓዋርያ ጳውሎስ ከዓ ከምኡ እዩ ዝብል ዘሎ። ንሕና እውን ድኹማት ንመስል፣ ምእንታኹም ክንቅጥቀጥ ኢና፣ ምእንቲ ክርስቶስ ክንቅጥቀጥ ኢና፣ ንዓኻትኩም ንድሕነትን። ግን ኣብ መጨረሻ እንታይ ዓይነት ስልጣን ከም ዘለና ከዓ ክትርእዩ ኢኹም። ነቲ ካብ ሓይሊ ኣምላኽ ናባና ይውሕዝ፣ ኣብ ልዕሊ በደለኛታት ንምጥፋእ ዘለና ሃዋርያዊ ስልጣን ክንጥቀመሉ ኢና። ሃዋርያዊ ስልጣን ትብል ክንጥቀመሉ ኢና። ንገዛእ ርእስኻ ናይ ምምርማር ግዜ ይሃልኻ። ምክንያቱ ሲ እንተ ደኣ ምሸት ምሸት ዘይትምርምራ ኮንካ ንነብስኻ፣ እቲ ጌታ ዝሃበካ ጸጋ ይኹን በረኸት ይኹን መዓልታዊ እንተ ደኣ ዘይትዝክሮ ኮንካ ሲ ከም ሓጢኣት እዩ ዝቁጸር። ምክንያቱ እታ መዓልቲ እቲኣስ ኣብ ዕድሜኻ ኣይትቁጸራ እዩ ዝብል። ሰንት ጃን ሳባ እንታይ እዮም ዝብሉና? ነዚ ክርእይዎ ከለዉ ኩሉ ግዜ ሲ ኣብታ መዓልቲ እንተ ደኣ ዘይመርሚርካያ፣ እታ መዓልቲ እቲኣ ኣብ ህይወትካ ኣይትቑፀራ፣ ኣይትቑፀራ። ክርስቶስ ኣባይ ይዛረብ ከም ዘሎ መርትዖ ኣብ ክንዲ ምድላይ፣ እዚ ቀዳማይ ሸቶኻ ክኸውን ኣለዎ። ኣብ ካልኣይ ቆሮንጦስ 13:3 እንታይ እዩ ዝብለና? ኣምላኽ ኣቦ ጎይታና ኢየሱስ ክርስቶስ፣ ኣቦ ምሕረትን ኣምላኽ ኩሉ ምጽንናዕን ይባረኽ። ክርስቶስ ኣብ ገዛእ ርእስኻ ከም ዝነብር እንተጌርኩምዎ፣ ንሱ ብኣይ ከም ዝዛረብ ክትኣምኑ ትኽእሉ ኢኹም። እንተ ደኣ ንገዛእ ርእስኹም መርሚርኩምዎ ሲ ክትፈልጡ ኢኹም መን ከም ዝዛረበኩም ዘሎ ማለት እዩ። ብምኽንያት ጥልመቶም ብቑዓት እንተዘይኮይኖም ክርስቶስ ኣብኦም ክሓድር ኣይክእልን እዩ። ምኽንያቱ ክርስቶስ ኣብ ጽቡቕ ቦታ ተደይኮይኑ፣ ኣብ ቅዱስ ቦታ ተደይኮይኑ ኣብ ማንም ቦታ ክሓድር ኣይክእልን እዩ። ክርስቶስ ኣብቶም ዝተቐበልዎ ብቑዓት እዩ ዝሓድር። ብቑዓት ክኾኑ ኣለዎም፣ ዝተቐበልዎ ከዓ ክኾኑ ኣለዎም። ክመጽእ ከሎ ዘርእዮ ሓይሊ ክርስቶስ ከዓ ሃዋርያ ጳውሎስ ሕሩይን ብቑዕን ከም ዝኾነ ከርኢ እዩ። ምኽንያቱ ተጸዊዑ እዩ፣ ተሓሪኡ፣ ብቕዓቱ ከዓ ኣርእዩ እዩ ማለት እዩ ብተግባሩ። እከይ ክገብር እንተኮይኖም ወይ ከዓ እንተመረፁ ግን እቲ ሃዋርያ ጳውሎስ ዘርእዮ ሓይሊ ብቕዓት ከም ዘይብሉ ዘርኢ ኣይኮነን። ዋላ እኳ መኺሩ እውን ካልእ ዝገብሩ እንተኾኑ ሲ ብቕዓት ናቱ ዘጉድል ኣይኮነን። ስልጣኑ መታን ክንርአ ክፋእ ክገብሩ ከለዉ ክንቅይዶምን ክንእርሞምን ኣይንጽልን ኢና። ብኣንጻሩ ቅኑዕ ክገብሩ ንጽሊ ኣለና። እዚ ከዓ ንምንታይ እዩ? ንሓይሉ ንመታን ከየርኢ። እንተ ደኣ ጽቡቕ ነገራት ክገብሩ ኣለዉ ስልጣኑ ከሪኦም ኣይክእልን እዩ። ምክንያቱ ክእርሞም ኣይክእልን ወይ ክቐፅዖም ኣይክእልን። ሕጂ ኣብዚ ስልጣኑ ክግለጽ ኣይክእልን። ንሱ ከዓ ጸሎቱ ጽቡቕ ንክገብሩ ዝኣምር ስልጣኑ ከርኢ ኣይኮነን። ሃዋርያ ጳውሎስ ሓቂ ከስፋሕፍሕ ጥራይ እዩ ዝደሊ። ኣብቲ ዓላምኡ ከዓ ንሳ ጥራይ። ንሕና ንሓቂ እምበር ምስ ሓቂ ንጻረር ገለ እኳ ክንገብር ኣይከኣለናን እዩ። ኣብ ፍቕዲ 8 ዘላ ማለት እዩ። እቲ ሓይሊ ዝተዋህበና ንሓቂ ክንቃወማ ዘይኮነስ ንሓቂ ብተግባር ክንፍጽማ እዩ። ድኹም ዝብሎ ከዓ ዘሎ ሓይልና እነሪአሉ ኣጋጣሚ የልቦን። እዚ ከዓ ድኽመት ናትና እዩ። ምክንያቱ ንስኻትኩም ሰናይ ነገር እንተ ደኣ ጌርኩም ንሕና ድኹማት ክንከውን እሱ እውን ደስ እንዳበለና እዩ ይብል ኣሎ። ኣብታ ፍቕዲ 9 ከዓ ንሕና እንተደኸምና ንስኻትኩም እውን እንተበርታዕኩም ኢና እንሕጎስ። እዚ እውን ምልኣት ክትኮኑ እጽሊ ኣለኹ። ከምኡ ክትኮኑ ከዓ እጽሊ ኣለኹ። ኣነ ክደክም ንስኻትኩም ክትበርትዑ። እንተ ደኣ እቲ ትእዛዝ ፈጺምኩሞ ስልጣንና ከነርኢ ባይታ የብልናን ይብል። ብርቱዕ ዝብሎ መን እዩ? ዋላ እውን ድኹማት ከም እንመስል ዝገብረና እንተኾነ ብእምነትን ብፍረ መንፈስ ቅዱስን ብርቱዓት ኢና። ዋላ እቲ ተግባር እቲ ንስኻትኩም ትገብርዎ እሞ ደይቀጻዕናኩም ከምቶም ካልኦት ሃዋርያት ዝብልዎም ንዓቶም ጁዛይደርስ ዝበሃሉ ሲ ዋላ ንሶም ከምኦም እንተ ደይቀጻዕናኩም ሲ ንሕና ግን እቲ ብርታዐና ኣብ ስልጣንኩም ከነርኢ ኣይኮነን። እንታይ ደኣ ኣብ ምእራምኩም እዩ፣ ኣብ ምምላስኩም እዩ። ንዓኹም ክንምልስ እሱ እዩ እቲ ብርታዐ ዘለና። ስለዚ ከዓ ሙሉእ ብሙሉእ ክትሕደስን ድምፂ ይስማዕኒ ዘሎ መምህር? ወድምፂ ጠፊኡኒ እኮ እየ ኣነ ሃሎ ዝብል ዘለኹ እተናኽፍ ኣለኹ። እዋ። ዋ፣ ኣነ ናተይ መሲሉኒ። ድምፂ ጠፊኡ ኣሎ። መምህር ይስማዕ ኣለኻ ዲኻ? ኣቢላቶ መሰለኒ። ኣውፂኣቶም እያ መስለኒ። መስለኒ። ኣይ። ከኣቲ ደሓን ተመሊሱ ማለት እዩ። ኣራይ፣ ክሳብ ዝመፁና ደሞ ክንዝምር። ኣነ ኣለኹ ኣቦና። ሕራይ፣ እታ ግዜና ክንጠቀማ፣ እቲ ዝተረፈ ምስ ኣተው ድሕሪ መዝሙርና ክቕጽልዎ እዮም መምህር ተኽለማርያም። ሕራይ፣ ቀጽሊ ሙሉ ሓብቲ። እሺ፣ በስመ ኣብ ወወልድ ወመንፈስ ቅዱስ ሓደ ኣምላክ ኣሜን። ሕጂ ፈሊጠዮ እቲ ጽኑዕ ፍቕርኻ፣ ዘለኣለም ዘይልወጥ ሕያዋይ ጓሳኻ፣ ንዓይ ጸዊዕኻኒ ክኸውን ባርያኻ ትብል መዝሙር። እግዚኣብሔር ሓግዘኒ። ሕጂ ፈሊጠዮ እቲ ጽኑዕ ፍቕርኻ፣ ዘለኣለም ዘይልወጥ ሕያዋይ ጓሳኻ፣ ንዓይ ጸዊዕኻኒ ክኸውን ባርያኻ፣ ንዓይ ጸዊዕኻኒ ክኸውን ባርያኻ። ኣበይ ምሃለኹ ተዘይትረድኣኒ፣ ካብ ሰይጣን መንጢልካ ተዘይተውፅኣኒ፣ ኣነስ ብተግባረይ ሞት እዩ ነይሩ ፍርደይ። ንስኻ ግን ጎይታ ሓሊፍካ በስለይ። ሕጂ ፈሊጠዮ እቲ ጽኑዕ ፍቕርኻ፣ ዘላለም ዘይልወጥ ሕያዋይ ጓሳኻ፣ ንዓይ ጸዊዕኻኒ ክኸውን ባርያኻ፣ ንዓይ ጸዊዕኻኒ ክኸውን ባርያኻ። ኣብ ባርነት ነይረ ጽኑዕ መፈንጠራ፣ ነፍሰይ ሓራ ወፅያ ኣባኻ ኸቢራ። ጎይታይ ፍሉይ ኢኻ መሰታ የብልካን፣ ንኸውፂኻኒ ካብ ማሰርቲ ሰይጣን። ሕጂ ፈሊጠዮ እቲ ጽኑዕ ፍቕርኻ፣ ዘላለም ዘይልወጥ ሕያዋይ ጓሳኻ፣ ንዓይ ጸዊዕኻኒ ክኸውን ባርያኻ፣ ንዓይ ጸዊዕኻኒ ክኸውን ባርያኻ። ብሓቂ ዘይጭክን ሕያዋይ ጓሳኻ፣ ንዓለም ኣድሒንካ በቲ ክቡር ደምካ፣ እንታይ ክኸፍለካ ስለቲ ውዕለትካ፣ ካብ ዓቕመይ ንላዕሊ ኮይኑኒ ሓልዮትካ። ሕጂ ፈሊጠዮ እቲ ጽኑዕ ፍቕርኻ፣ ዘላለም ዘይልወጥ ሕያዋይ ጓሳኻ፣ ንዓይ ጸዊዕኻኒ ክኸውን ባርያኻ፣ ንዓይ ጸዊዕኻኒ ክኸውን ባርያኻ። ደሃይካ ኣስሚዕኻኒ ውለደይ ኢልካኒ፣ ምስቶም ቅዱሳንካ ብኽብሪ ኣንቢርካኒ፣ ንኽብሪ ክርስቶስ ክብል ሃሌሉያ፣ ንኽብሪ መስቀልካ ክብል ሃሌሉያ። ሕጂ ፈሊጠዮ እቲ ጽኑዕ ፍቕርኻ፣ ዘላለም ዘይልወጥ ሕያዋይ ጓሳኻ፣ ንዓይ ጸዊዕኻኒ ክኸውን ባርያኻ፣ ንዓይ ጸዊዕኻኒ ክኸውን ባርያኻ። ስለ መዝሙሩ እግዚኣብሔር ተመስገነ ይኹን። ተለዋህበና ዕድል ከዓ የቐንየለይ እግዚኣብሔር። ወዲኤ። ስማዕ ዶ ኣለኹ ኣቦና? እወ፣ ትስምዕ ኣለኹ ሙሉይ። ኦኬ። ስምዕ ኣለኹ ሙሉ ሓብቲ፣ ስምዕ። ዝማሬ መላእኽቲ። ኣሜን። ዝማሬ መላእኽቲ፣ ማህሌተ መላእኽቲ የስምዓልና። እቶም ዝሰማዕና እውን ዝማሬ መላእኽቲ የስምዓና። 1049070 ሕራይ። 016። ሕጂ ፈሊጠዮ እቲ ጽኑዕ ፍቕርኻ፣ ዘለኣለም ዘይልወጥ ሕያዋይ ጓሳ ኢኻ። ንዓይ ጸዊዕካኒ ክኸውን ባርያኻ፣ ንዓይ ጸዊዕካኒ ክኸውን ባርያኻ። ካብቲ ነዊሕ መዝሙር እታ ትደጋገም ዝነበረት ኣዝማች ከምዚ እንዳበለት እያ ክትዝምረልና ጸኒሓ ሓፍትና ሙሉ። ሕጂ ፈሊጠዮ እቲ ጽኑዕ ፍቕርኻ፣ ዘለኣለም ዘይልወጥ ሕያዋይ ጓሳ ኢኻ። ንዓይ ጸዊዕካኒ ክኸውን ባርያኻ፣ ንዓይ ጸዊዕካኒ ክኸውን ባርያኻ። ከምቲ ኩሉ ግዜ ንብሎ፣ ኩሉ መዛሙራትና፣ ስብሃታትና፣ ቅዳሴታትና ካብ ቃል እግዚኣብሔር ካብ መጽሓፍ ቅዱስ እዩ። ስለዚ እዚ መዝሙርና እዚ ኸዓ ምስ መጽሓፍ ቅዱስ ነተሓሕዞ። ሕራይ ሓብትና ትምኒት ኢድካ ሓፍ ኣቢልኪ ኣለኺ። ናይ ሕጂ ዶ ትኸውን? ኣንታዊ ኣቦናይ ናይ ሕራይ። ሕራይ ካልኦት ሕጂ ፈሊጠዮ እቲ ጽኑዕ ፍቕርኻ። ኣቦይ መርጌታ፣ ሕራይ። ቀዳማይ ዮሃንስ ምዕራፍ 4 ቁጽሪ 16፣ እወ፣ ምዕራፍ 4። ምዕራፍ 4። ቁጽሪ 16። ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣለና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከኣ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ቃለ ህይወት፣ ቃለ ህይወት የስምዓልና። ኣሜን። ብርግጽ ቃለ ህይወት የስምዓልና። ኣሜን። ብመርጌታ ክፍትን ዶ? ሕራይ፣ ሕራይ፣ ጽቡቕ፣ ጽቡቕ ሓብትና ረዘነ። ኣብ ግብረ ሃዋርያት ምዕራፍ 22 ጳውሎስ ናብ ጎይታ ከም ዝተመልሰ ትብል ደላ ቁጽሪ 7። ኣነ ድማ ክኸይድ ከሎ ናብ ደማስቆ ምስ ቀረበ ኣጋ ቀትሪ ድንገት ካብ ሰማይ ዓቢ ብርሃን ኣብርሃለይ። ኣብ ምድሪ ኸዓ ወደቕኩ። "ሳውል፣ ሳውል፣ ንምንታይ እትሰጎኒ?" ዝብል ድምፂ ሰማዕኩ። ምስኣ ትኸይድ ዶ ትኸውን? እወ ትኸይድ፣ ብጣዕሚ፣ ብጣዕሚ እምበር። እወ፣ ብጣዕሚ ቃለ ህይወት የስምዓልና። እወ። ሓብትና ረዘነት፣ ምኽንያቱ ንዓይ ሕሩይ ኣቕሓ ኢኻ ክብሎ ከሎስ፣ ጳውሎስ ይግረም ነይርዋ። ኣነ ደኣ ከመይ ኢለ ከምኡ ክኸውን? ምኽንያቱ እቶም ዝፈልጡኒ ጥራይ ዘይኮነሲ ቀታሊ፣ ኣሳጓጒ፣ ሰዳዲ ምዃንኩስ እቶም ዝፈልጡኒ ብኣካል ክገፍዕ ከለኹ ዝረኣዩንስ ዘይኮነስ ካልኦት እውን እቲ ሰዳዲ እንዳበሉ ብኸምኡ እዮም ዝፈልጡኒ። ስለዚ መልእኽትኻስ ብኻልእ ንጹሃት እንተረኸብካ ደኣ እምበር ኣነ ነዚ ዝለኣኽ ኣይኮንኩን ክብሎ ከሎ እንታይ እዩ? ኣብ ቅድሚ ደቂ እስራኤልን ኣብ ቅድሚ ነገስታትን ኣብ ቅድሚ ኣህዛብን ንዓይ ሕሩይ ኣቕሓ ኢኻ እዩ ዝብል። ክብሪ ምስጋና ንዑ ይኹን። ኣብ ክንድዚ ገበን እናሃለወ ሕሩይ ኣቕሓ ምባሉ እቲ ምሕረት ዘይልወጥ፣ ዘይልወጥ ምሕረት ኣምላኽ ምዃኑ ንዓና ዓቢ ተስፋ እዩ ማለት እዩ። ስለዚ ስለምንታይ እዩ ሕሩይ ኣቕሓ ኢልዎ? ስለ ዘይተጋገየ፣ ኣብ ቅትለት ጎይታ ዝወዓለ፣ ኣብ ቅትለት እስጢፋኖስ ዝወዓለ ሰብ እዩ ማለት እዩ። ቃል ኣምላኽ ከምኡ እዩ ዝምህረና፣ ግን ንዓይ ሕሩይ ኣቕሓ ኢኻ፣ ንዋየ ረሰይኩከ ከመ ትጹር ስምየ በኩሉ ኣህዛብ፣ ስመይ ንኽትጸውር ንዓይ ሕሩይ ኣቕሓ ኢኻ። እዚ እዩ ኸዓ እቲ ዘይልወጥ ፍቕሪ ኣምላኽ ንብሎ ማለት እዩ። ቃለ ህይወት የስምዓልና ሓብትና ረዘነት። ዘለኣለም ዘይልወጥ ሕያዋይ ጓሳ ኢኻ፣ ንዓይ ጸዊዕካኒ ክኸውን ባርያኻ። ሕራይ ካልኦት? ሕራይ። ባዕሉ ጎይታና የሱስ ክርስቶስ ኩሉ ግዜ ብዛዕባ ጉስነት ኣምላኽ ክንሓስብ ከለና ክልተ ነገር ንሓስብ። እታ ኣብ መዝሙር ዳዊት ዘላ 23 እግዚኣብሔር ጓሳይ እዩ ትብል። ኩሉ ግዜ ቅዳሴ ክኣትዉ ከለዉ ኣቦታትና እንተሰሚዕናዮ ዲያቆናት መቕደስ እንዳዞሩ እዮም ዝብልዎ፣ ንሕና ከዓ ከምኡ ምስኦም ከነስተንትኖ ብውሽጥና። ካልኣይ ከዓ ጎይታ የሱስ ክርስቶስ ኣነ ሕያዋይ ጓሳ እየ። እቲ ሕያዋይ ጓሳ ንመጓስኡ በብሽመን ንጽውዐን ንፈልጠን፣ ቀቅድሚኤን ንኸይድ ብተግባር ምህረን፣ ጽሩይ ማይ የስትየን፣ ኣብ ልሙዕ ሻኻ የውዕለን። እተን ኣባጊዕ ኸዓ ድምፁ ይሰምዓ። ኣባይ እንተረኣየ፣ ተኹላ እንተረኣየ ኸዓ በጃ ይሓልፈለን። ኣነ ሕያዋይ ጓሳ እየ፣ በጃ ዝሓልፍ። ብዛዕባ ጎይታና የሱስ ክርስቶስ ሰለስተ ነገር እዩ ማለት እዩ። መድሓኒ፣ ካሓሲ፣ ተበጃዊ። እዚአን እየን እተን ዝገበረልና ውዕለት ማለት እዩ። ፍጹም ኣምላኽ፣ ፍጹም ሰብ፣ ፍጹም መድሓኒ፣ ፍጹም ተበጃዊ፣ ፍጹም ካሓሲ። እሞ ዮሃንስ ወንጌል፣ እታ ሕያዋይ ጓሳ ኢኻ፣ ፍጹም ዘይትልወጥ ሕያዋይ ጓሳ ኢኻ ትብል። ዮሃንስ ወንጌል ምዕራፍ 10 ካብ 1 ክሳብ 22 ዘሎ ሕያዋይ ጓሳ ምዃኑ ይገልጸልና። ንዓይ ጸዊዕካኒ ክኸውን ባርያኻ እዩ። ንዓይ ጸዊዕካኒ ክኸውን ባርያኻ እዩ። ስለዚ ብዙሓት ኣጸዋውዓ እንድሕር ርኢና፣ ንዓኻትኩም ዕድል ክህበኩም፣ ንዓይ ጸዊዕካኒ ክኸውን ባርያኻ እዩ። ሕራይ፣ ምስ ቃል እግዚኣብሔር ንረኣዮ መዝሙርና። Please check the number and dial again. Announcement for ንዓይ ጸዊዕካኒ ክኸውን ባርያኻ። ስለ ቃላቱ እግዚኣብሔር ዝተመስገነ ይኹን። እግዚኣብሔር ንቅዱሳኑ ክጽውዖም ከሎ፣ ከምቲ ቅዱሳን ኣቦታትና እግዚኣብሔር፣ ሕራይ፣ ኣና ሓብትና ኤርምያስ 31 ቁጽሪ 2 ሰዲዳህልና ኣላ። ከንብቦ ዝጥዕሞ ከተንብቡልና። ኤርምያስ 31 ቁጽሪ 2። ቁጽሪ 2ን ቁጽሪ 3ን። ኣነ ከንብባ? ሕራይ፣ ሕራይ ሙሉ ሓብቲ። ምዕራፍ 31 ዲኹም ኢልኩም? እወ፣ ቁጽሪ 2ን 3ን። እወ፣ እግዚኣብሔር፣ ቁጽሪ 2፣ እግዚኣብሔር ከምዚ ይብል ኣሎ፣ እቲ ካብ ሰይፊ ዘምለጠ ህዝቢ ኣብ በረኻ ጸጋ ረኸበ፣ ንእስራኤል ከዕርፎ እኸይድ ኣለኹ። እግዚኣብሔር ካብ ርሑቕ ተራእየኒ፣ ብናይ ዘለኣለም ፍቕሪ ኣፍቀርኩኺ፣ ስለዚ ካብ ምሕረት ሰሓብኩኺ። ብምሕረት ሰሓብኩኺ። እግዚኣብሔር ይመስገን። ብናይ ዘለኣለም ፍቕሪ ኣፍቀርኩኺ፣ ስለዚ ኸኣ ብምሕረት ሰሓብኩኺ። ናቱ እታ መዝሙርና እንታይ እያ ትብል? ዘለኣለም ዘይልወጥ ሕያዋይ ጓሳ ኢኻ። ሕጂ ፈሊጠዮ እቲ ጽኑዕ ፍቕርኻ። እግዚኣብሔር ካብ ርሑቕ ተራእየኒ፣ ብናይ ዘለኣለም ፍቕሪ ኣፍቀርኩኺ፣ ስለዚ ኸኣ ብምሕረት ሰሓብኩኺ። ክብሪ ንዝኽሪ ስሙ ይኹን። ነቢ ኤርምያስ ክጽዋዕ ከሎ ኣብቲ ጸዋዒቱ እንድሕር ርኢና፣ ምዕራፍ 1 ካብ ቁጽሪ 4 ጀሚሩ ከምዚ ዝብል ቃል እግዚኣብሔር ናባይ መጸ እሞ፣ ኣብ ከርሲ ኣዴኻ ከይሃነጽኩኻ ፈለጥኩኻ፣ ካብ ማሕፀን ከይወጻኻ ኸኣ ቀደስኩኻ፣ ንኣህዛብ ነቢይ ክትከውን ድማ መደብኩኻ በለኒ። እዚ ምስ ሰምዐ ነቢ ኤርምያስ፣ ኤርምያስ እቲ ሕፃን ማለት እዩ። ኣነ ድማ፣ ኣይ፣ ኣታ እግዚኣብሔር ኣምላኸይ፣ ገና ቈልዓ እየ እሞ፣ እንሆ ክዛረብ ኣይክእልን እየ በልኩ። እግዚኣብሔር ግና በለኒ፣ ናብ ዝልእኸካ ኹሉ ኺድ፣ ትእዛዘትኩኻ ኹሉ ድማ ተዛረብ እምበር፣ ቈልዓ እየ ኣይትበል። ምእንቲ ኸናግፈካ ምሳኻ እየ እሞ፣ ኣይትፍርሃዮም፣ ይብል እግዚኣብሔር። እግዚኣብሔር ከኣ ኢዱ ዘርግሐ እሞ፣ ኣፈይ ተንከየ። እግዚኣብሔር ድማ፣ እንሆ፣ ቃላተይ ኣብ ኣፍካ እንብር ኣለኹ። ረአ፣ ሎሚ ኣብ ልዕሊ ህዝብታትን መንግስታትን ክትምንቁስን ከተፍርስን ከተዕኑን ከተጥፍእን ክትነድቕን ክትተክልን ኣቑመካ እየ በለኒ። ስለ ቃላቱ እግዚኣብሔር ዝተመስገነ ይኹን። ንዓይ ጸዊዕካኒ ክኸውን ባርያኻ ኢሉ። ኩሉ እቲ ጠጠው ኢልናዮ ዘለና ምሕረት ኣምላኽ፣ ፍቕሪ ኣምላኽ እንተ ዘይረዳእና፣ ዋላ ሓደ ሰብ ኣብዚ ጠጠው ኢልናዮ ዘለና ጠጠው ክብል ዝኽእል ዋላ ሓደ የለን። ምኽንያቱ ሓጢኣት ተተጸባጸብካስ ኣብ ቅድሜኻ ደው መን ክብል? እንተኾነስ ግናኸ ምእንቲ ክፈርሑኻስ ይቕሬታ ምሳኻ ኣሎ ኢሉ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ ድሕሪ ይቕሬታ፣ ኣውፅኣትኒ እያ መስለኒ ብመርጌታ ኣብ መጨረሻ፣ I don't know። እወ፣ ደሓን ክሳብ ትመፁ ኢልና ኢና ወዲእና ኣለና እታ መዝሙር። ቀጽሉ መምህር ተኽሉ። I don't know ኣበይ ከም ዝበጻሕና ከማን ሕጂ ኣነ ስቕ ኢለ እየ ዝቕጽል ነይረ። ኦኬ፣ ኦኬ። ደሓን። ኣብዚኣ ኣበይ ኢና በጺሕና ነርና? ደሓን ወዲእና ኢና ነርና ዳርጋ መስለኒ። እወ፣ ዳርጋ ፍርቂ በጺሕና ነርና ንኸውን ዶ? ቀጽሉ ደሓን ካብቲ እግዚኣብሔር ዝገለጸልኩም። ዝከታተሉ ዝነበሩ ኣብ ምንታይ ስላይድ ከም ዝነበርና እዚአን በፂሕናየን ዲና እዘን ናይ ቅዳሴ ኢልና? ኣይበፃሕናየን። እዚ በፃሕናዮ ነርና? እስከ ሓንቲ ተመለስ፣ ሓንቲ። እዚኣ ኣይበፃሕና። እስኪ ተመለስ እንድሕሪት። ተመለስ። እዚኣ ትርዳእኒ በፂሕና። ኣብዚኣ። ኣብዚኣ በፂሕና ነርና። ግን ኣነ ግን ኣይፍለጠንን እዩ ነይሩ ወላ። ሶሪ። ኣብዚኣ ኢና ነርና። ኣብዚኣ ኢና። ኣብዚኣ ኢና። ንሕናን እንተ ተደኸምና ትብል ኣብኣ ትገልፀልና ነርካ። ኦኬ። ኦኬ። እቲ ሃዋርያ ጳውሎስ ዘርኢ ሓይሊ ብቕዓት ከም ዘይብሉ ዘርኢ ኣይኮነን። እንተ ደኣ እሳቶም ሲ ሕማቕ ዝገብሩ ኣለዉ ኮይኖም ማለት እዩ። ይስማዕ ኣሎ ድዩ? እወ፣ ይስማዕ ኣሎ። መመሊሱ። ኣራይ፣ ስልጣኑ መታን ከርኢ ክፋእ ክገብሩ ከለዉ ክንቅይዶምን ክንእርሞምን ወይ ከዓ ክንእርመኩምን ኣይንፅልን ኢና። እቲ ጸሎት ዝገብሮ ኩሉ ግዜ ንዓኣቶም ንብቕዓት ደኣ እምበር፣ ንቅድስና ደኣ እምበር ስልጣኑ ንኸርኢ ኣይኮነን ማለት እዩ። ሃዋርያ ጳውሎስ ሓቂ ከስፋሕፍሕ ጥራይ እዩ ዝደሊ። እቲ ኣብ ፍቕዲ 8 ተጠቒሱ ዘሎ ከዓ ንሕና ንሓቂ እምበር ምስ ሓቂ ንፃረር ገለ እኳ ክንገብር ኣይንደልን ኢና ወይ ከዓ ኣይከኣለናን እዩ። ዋላ እውን ስልጣን ኣይተዋሃቦምን ማለት እዩ። እዚ ሓይሊ ዝተዋሃበና ንሓቂ ክንቃወማ ዘይኮነስ ንሓቂ ብተግባር ክንፍፅማ እዩ። ድኹም ዝብሎ ሓይልና እንሪእሉ ኣጋጣሚ የልቦን። ድኽመት ዝብሎ ከዓ ነዚ እዩ። ንሕና እንተደኸምና ንስኻትኩም እውን እንተበርታዕኩም ኢና እንሕጎስ። እዚ እውን ምሉኣት ክትኮኑ ንፅሊ ኣለና። ንስኻትኩም እንተ ደኣ ብሓቂ ኣብቲ ስርዓት ኣለዉ ኮይኖም ሲ ስልጣኖም ዘርእሉ መሰረት የብሉን። ዋላ ኣብ ዓለማዊ ስራሕ እውን እንተሪእናዮ ሲ ሓላፊኻ ሲ እንተ ደኣ ስነ ስርዓት ጌርካ ትሰርሕ ኣለኻ፣ ከምቲ ዝግብኣካ ጌርካ ትሰርሕ ኣለኻ ሲ ዋላ ሓንቲ ኢሉ ክቋየቆካ ኣይክእልን እዩ፣ ክዛረበካ እውን ኣይክእልን እዩ። ስለዚ ሓላፊ እንተ ደኣ ኮንካ ዋላ ኣብ ዓለማዊ ይኹን ዋላ ኣብ ቃል ኪዳን ይኹን ሰብኣይ ናይ ቤት ሓላፊ ተዋሂቡ ሲ ሓላፍነት ተዋሂቡ ንስልጣን ዘይኮነስ ንዕብየት ንበዓልቲ ቤቱ ነቲ ገዛ ዕብየቱ ዝተዋህቦ ስልጣን እንተደይ ኮይኑ ንካልእ ስልጣን ክጥቀመሉ ከም ዘይክእል ከዓ ይእዝዘና ማለት እዩ። እንተ ደኣ እቲ ትእዛዛት ፈፂምኩምዎ ስልጣንና ክነርኢ ባይታ የብልናን ይብል። ብርቱዕ ዝብሎ ዘሎ ዋላ እውን ድኹማት ከም እንመስል ዝገበርና እንተኾነ ብእምነትና ብመንፈስ ማለት እዩ፣ ብፍረ መንፈስ ቅዱስ ብርቱዓት ኢና። ዋላ እቲ ስርሖም ዝገብርዎ ሲ ብካልእ ኣረኣእያ እንተ ደኣ ድኹማት ኮይኑ ዘርኢ ኮይኑ ግን መንፈስ ቅዱስ ብጣዕሚ ብርቱዓት እዮም። እቲ ስርዓት ከዓ በቲ ዝግብኦም ስለ ዝገብርዎ ማለት እዩ። ምክንያቱ ሲ ክርስትያን ምኳንካስ ብትሕትና ከዓ ኢኻ ትፍለጥ። ስለዚ ከዓ ሙሉእ ብሙሉእ ክንሕደስን ክንትምለስን ክትልወጥን ንፅሊ ኣለና። ንዚኣቶም ከዓ ንኩሎም እዩ ክፅሕፍ ዘገደዶ ከዓ ምስ መፀ ጎዳኢ ቃላት ምእንቲ ከይጥቀም ኢሉ እዩ። እቲ ኣምላኽ ዝሃቦ ሓይሊ ንምዕራይ ንድሕነት ወይ ከዓ ደኣ እምበር ንጥፍኣት ኣይኮነን። እታ መግናሕቲ ወይ ከዓ መቕፃዕቲ እትብል ቃል ግብሪ ወይ ብግብሪ ዘይኮነስ ኣብ ደበታተይ ክትከውን እየ ዝምነያ። ምክንያቱ እንተ ደኣ ጠንቂቕዎም ፀኒሑ ሲ እዝን እዝን ትገብሩ ኣለኹም ከምታ ዝረኣናዮ ማለት እዩ። ክልተ ግዜ መፂዎም ኣሎ። መበል ሳልሳይ ግን ብግብሪ ሲ ወይ ከዓ ብኣካል ክቆፅዖም ማለት እዩ። ከምኡውን ዝተቆፅዑ እውን ነይሮም እዮም። ኣናንያን ሰፋይራ እቶም ዝሓሰቡ ነቲ መንፈስ ቅዱስ ከም ተቆፅዑ ኢሉ እውን ኣብቲ መግለፂ ይጠቕሶ እዩ። ሕጂ ከምኡ እውን ከይተቆፅዑ ሲ ክትጥንቀቁ ኣለኩም እዩ ዝብሎም። ምእንቲ እዚ በቲ ንምህናፅ እምበር ንምፍራስ ዘይኮነ ጎይታ ዝሃበና ስልጣን ምስ መፃእኩ ጨኪነ ከበርትዓልኩም ሲ ርሑቕ ከለኹ እፅሕፈልኩም ኣለኹ። እዚ ከዓ ንዓኣቶም ንዕብየት ጥራሕ ማለት እዩ። ምናልባት ግዜ እንድሕር ንወስድ ኣለና ኮይንና ኣቦይ መርጌታ ኣብዛ ናይ 11 ገይረ ዘጠቃልላ ይኽእል እዩ። ኣለና ግዜ መምህር፣ ቀፅሉ ደ። ኦኬ፣ ገይረ። ፍቕዲ 11 እንታይ እያ ትበልና ዘለና? ሓሙሽተ ነገራት ሂብዎም ኣሎ። ብዝተረፈስ ኣሕዋተይ ተሓጎሱ፣ ሙሉኣት ኩኑ፣ ፅኑዓት ኩኑ፣ ብሓንቲ ሓሳብ ኩኑ፣ ብሰላም ንበሩ። እታ ናይ መጨረሻ ከዓ ኣምላኽ ፍቕርን ሰላምን ከዓ ምሳኻትኩም ክኸውን እዩ። እዚ ርግፅ እዩ። እዚ ነገራት እንተ ጌርኩም ሲ ርግፅ እዩ። ክሰናበቶም ከሎ ናብቲ ናይ መጀመርታ ነጥቢ ይምለስ ማለት እዩ። ኣብ 2 ቆሮንጦስ ፍቕዲ ምዕራፍ 1:24 ዘሎ እዚ ከዓኒ ንዓኣቶም ንምህናፅ ደኣ እምበር ንካልእ ከም ዘይኮነ እቲ ዕላምኡ ማለት እዩ። ሙሉእ ኩን ይብሎ። ነቲ ኣብ ክርስትያናዊ ባህሪኻ ዝጎደለካ ነገራት ብምምላእ ምሉእ ኩን። እዚ ኣብ ኤፌሶን እውን ተገሊጹ ኣሎ። ብምንታይ ኢና ምሉኣት ክንከውን ንኽእል? ንሕና ከም ክርስትያን መጠንሲ ምሸት ምሸት እንተ ደኣ ነብስና ፈቲሽናያሲ፣ ኣነ ብጸሎት ድኹም እንተ ደኣ ኮይነ ምሉእ ክኸውን ይጽሊ ማለት እዩ። እንተ ደኣ ኣብቲ ምጽዋት ድዩ ወይ ኣብቲ ዕሽር ድዩ ኣብቲ ዝኾነ ነገር ጉድለት ዘለኒሲ በዚ ምሉኣት ክትኮኑ ኣለኩም። ልክዕ ከምቶም ብፁዓት ኣቦታትና ከምኦም መታን ንክትኮኑሲ በዚ ምሉኣት ክትኮኑ ኣለኩም። ጽቡቕ ምጽንናዕ ይሃሉኻ። ምኽረይ እንተሰሚዕካ ምጽንናዕ ክትረክብ ኢኻ። እዚ ከዓ ንኩላትና እዩ ማለት ንዓና ኢልና ኢና። ሓደ ሓሳብ ይሃልኹም፣ ኣብ መንጎኹም ምሕሳብ፣ መንጎኹም ምስሕሓብ ኣይሃሉ። ሰላም ንሰላም ሰዓባን ድለያን። ሃዋርያ ጳውሎስ ንሰብ ቆሮንጦስ ንቅድስና እዩ ዝፅውዖም ነይሩ። እዚኣ ከዓኒ በዚ ከምዚ ከዓ ነቶም ቅዱሳን ሰላም ክብል ብትብዓት ይፅውዖም ነበረ። ቅዱሳንሲ ክምልሰልኩም ኢሎም ሰላም ይብልኩም ኣለዉ። እቶም ቅዱሳን ዝብሎም ዘሎ ከዓ ክንሪኦ ኢና፣ በዓል መን ከም ዝኾኑ ማለት እዩ። ኣብ መንጎኹም ባእስን ዕግርግርን ዘይምስምማዕን ዝመሰለ ባይታ እንተ ኣሎ ወይ ከዓ እንተኮይኑ፣ ኣብ ባይታኹም ሰላም፣ ፍቕሪ ክርስቶስ ወይ ህይወት የልቦን ማለት እዩ። ምክንያቱ ክርስቶስ ኣብ ዕግርግር ኣይነብርን እዩ፣ ወይ ከዓ ናይ ሰላም ጎይታ ደኣ እምበር ናይ ዕግርግር ጎይታ ኣይኮነን ማለት እዩ። ኣለኹ፣ ኣለኹ። ኣብኡ ክነብር ኣይክእልን እዩ። ፍቕሪ ኣብ ባእሲ ዝበዝሓሉ እዋን ክትነብር ኣይትኽእልን እያ። ኣብቲ ሰላም ኮነ ፍቕሪ ዘይርከበሉ ቦታ ከዓ ኣምላኽ ክህሉ ኣይክእልን እዩ። ጎይታናን መድሓኒናን ኢየሱስ ክርስቶስ ኣብኡ እንተዘየልዩ ከዓ ንስኻትኩም ዲያብሎስን ንብምሉእ ነቲ ኣኼባ ተሓብርዎ፣ ደቂ ማሕበሩ ንዲያብሎስ ከዓ ትኾኑ። መንፈስ ቅዱስ ዝመልኦ ዕርክነት ኣብ መንጎኹም ከም ዝነብር ግበሩ። ኣብ ቤተክርስትያን ግዜ ቅዳሴ ዝወሃብ ሰላምታ፣ እዚ ከዓኒ እቲአን ክልተ ሰላምታ፣ ሓንቲ ሰላምታ ዘላ እዚኣ ማለት እዩ። ኣብቲ ጸልዩ ምእንቲ ሰላም ክብሉ ከለዉ ዲያቆን ምእንቲ ሰላምን ፍቅርን ጸልዩ፣ ንሓድሕድኩም ድማ ብመንፈሳዊ ምስዕዓም ሰላም ተባሃሃሉ። ሕጂ ክልተ ወይ ሰለስተ ምስዕዓም ወይ ዝያዳ ካልእ ምስዕዓም ክህሉ ይኽእል እዩ። ግን ኦ ክርስቶስ ኣምላኽና ብቅዱስ ምስዕዓም ንንሕድሕድና ሰላምታ ክንወሃሃብ ድልዋት ግበረና። ምክንያቱ እቲ ምስዕዓም ብስጋዊ ክኸውን ይኽእል እዩ፣ ናይ ስጋዊ ፍትወት ክኸውን ይኽእል እዩ። ሓደ ከዓ ከም ናይ ይሁዳ ክኸውን ይኽእል እዩ። ብምስዓማ ጌርካሲ ንሕማቕ ነገር ትጥቀመሉ ከዓ ክኸውን ይኽእል እዩ። ስለዚ ነዚ ክንጥንቀቕ ይግባኣና። ኣብዚ ከዓ ምናልባት መብዛሕትና ደይነስተውዕለሉ ክህሉ ይኽእል እዩ። ኣብዚ ብቀይሕ ተፃሒፉ ዘሎ ማእከል ኣብቲ ቀሳውስቲ ምስ ቀሳውስቲ እቲ ምስዓም ክኸውን ከሎ፣ ዲያቆናት ምስ ዲያቆናት፣ ሰብኡት ምስ ሰብኡት፣ ኣንስቲ ምስ ኣንስቲ ሰላም ይበሃሉ። ናይ ቂም ይቕረታ ሕቶ ምልክት ማለት እዩ ከዓ እዚ ከዓ። እዚ ልምዲ እዚ ኣብ ግዜ ቅዱስ ቁርባን ኣብ ሃዋርያዊ ቅዋም ተዓቂቡ ኣሎ። እዚ ከዓ ኣብ ግዜ ሰሙነ ሕማማት ንዝኽሪ ይሁዳ ምስዓም ኣይፍቀድን እዩ። ንዕኡ ደይኮነ ዝኽሪ ሲ ነቲ ይሁዳ ዝገበሮ ንክርስቶስ ብምስዓም ኣምሲሉ ዘትሓዞ ደስቀሎ ንዕኡ ንምዝካር እዩ። ኣብታ ግዜ ሕማማት ከዓ ነዚኦም ኣቦታትና ከዓ ምስዓም ኣይፍቀድን እዩ ዝብሉና ማለት እዩ። ኩላቶም ቅዱሳን ሰላም ይብልኩም ኣለዉ። እዚኣቶም ከዓ እተን ቅዱሳን ቤተክርስትያን ዝበሃላ ማለት እዩ። ነቶም ኣብ መቄዶንያ ዝነበሩ፣ ኣብ ፊልጵ ዝነበሩ ኩሎም ክርስትያናት ኣሕዋቶም ከዓኒ እዚኣቶም ቅዱሳት እዮም። ምክንያቱ ቅዱሳት ዝገብሮም ከዓ በቲ ቅድስና ስለ ዝነብሩ ዘለዉ። ኣብ ካልኣይ ቆሮንቶስ 13:13 ጸጋ ጎይታናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ምስ ኩልኻትኩም ይኹን። እዚኣ ከዓ ኩሉ ግዜ ካብ ኣቦታትና ንሰምዓ፣ ምክንያቱ ከምኡ ኢሉ ባርኹ ስለ ዝበሎም። ምክንያቱ ኣቦታትና ናይ መጨረሻ ድሕሪ ጸሎት ክገብሩ ከሎ ጸጋ ጎይታና ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ምስ ኩልኻትኩም ይኹን ኢሎም የፋንዉና ማለት እዩ። መሰረት እምነትና መለኮታዊ ስላሴነት ሓድነት የረጋግጽ። ስላሴ ብዘይኮነ ይኹን መስርዕ ክጥቀሱ ይኽእል እዮም። እዚ ከዓኒ ኣቦ ቅድም ተፀዊዑ፣ ወልዲ ቅድም ተፀዊዑ ወይ መንፈስ ቅዱስ ቅድም ተፀዊዑ ማለት ሓድነቶም ኣይሰብሮን እዩ። ጸጋ ክርስቶስ ቀዳማይ ቦታ እዩ ዘለዎ። እዚ ከዓ ከመይሲ ብኡ ጥራይ ኢና ናብቲ ፍቅሪ ኣምላኽ ክንቀርብ እንኽእል ማለት እዩ። ኣብዚ ስላሴ መስርዕ ምፍልላይ ከም ዘየሎ የረጋግጽ። ሓሳብ ንሓሳብ ምልውዋጥ፣ እዚ ከዓ ኣብ ሓደ መንፈስ ህብረት ወይ ተሳትፎ ምግባር ንኩላትና ኣብ ሓንቲ ቤተክርስትያን የሕብረና ማለት እዩ። ኣሃቲ ቅድስቲ ቤተክርስትያን ይብላ። ሕብረት ዘለዎ ዘበለ ጸጋ ከምኡውን ፍቅሪ ኣለዎ። እዚ ከዓ ምክንያቱ ቅዱስ ስላሴ ኢልና ኣይንፈላልዮምን ኢና። ምክንያቱ ሓደ እዮም፣ ኣይፈላለዩን እዮም ንሳቶም። ኣሃዱ ኣብ ቅዱስ፣ ኣሃዱ ወልድ ቅዱስ፣ ኣሃዱ መንፈስ ቅዱስ ኢሎም እውን ኣብቲ ቅዳሴ ክጅመር ከሎ ከምዚ ኢሎም ይገልፁልና እዮም። ምናልባት ከይትነውሓኩም ደኣ እምበር ኣብዚአን ናይተን ሓሙሽተ ነገራት ዘለዋ ቁሩብተይ ርኢ እንተበልናየን ዝሓሸ መስለኒ። ቀጽሉ፣ ቀጽሉ መምህር፣ ደሓን ኣለና ግዜ። ሕራይ። ኩሉ ሰብ ናይ ሓቂ ሓጎስ ክረክብ ብምድላይ ነቲ እተዛረቦ ዘረባ መወዳእታ ክገብረሉ ጥራይ እዩ ተሪፉ ዘሎ። እዚ ከዓ ሙሉኣት ኩኑ። ብኸመይ ኢና ክንመልእ ትኽእል? ማእሰር ፍቕርን ስኒትን ይሃልኹም። እዚኣ ተኣስራ ማለት እዩ። ልክዕ ከምቲ ኣብታ ቤተክርስትያን ዘሎ ምጽንናዕ ፍጽምናን ዘሎ፣ ከምኡ ከዓ ኣባኻትኩም ፍጽምናን ቅድስናን ይሃሉ። ኣብ ዕብራውያን 13:7 እንታይ ትብል? ነቶም ቃል ኣምላኽ ዝነገረኹም መራሕትኹም ዘክርዎም፣ መወዳእታ ንብረቶም እናተቋመትኩም ኣሰር ኣሰር እምነቶም ሰዓቡ። ሃዋርያ ጳውሎስ ከዓ የሪኦም ኣሎ ከመይ ገይሩ ከም ዝኸይድ። ኣነ ከምቲ ንክርስቶስ ዝመሰልክዎ ንስኻትኩም ከዓ ከማይ ምሰሉ። እታ ካልኣይቲ ከዓ ተጸናንዑ። ተጸናንዑ ነቲ ምኽሩ እንተተቐቢሎምዎ፣ መስጎግቱን ጸበብኡን ጸገማትን ምስ ዘጋጥም፣ ዝኾነ ይኹን ጸገማት ምስ ዘጋጥም ብዘየገድስ ውሽጣዊ ምጽንናዕ ክህልዎም እዩ። ሕማቕ ረኺቡካ ማለት ወይ ከዓ ሓደ ሰብ ጸሪፉካ፣ ከምቲ ቦታትና ዝምህርዎ፣ እንተ ደኣ ጸርፊ መሊስካሉ ናብቲ ናቶም ትኣቱ ኣለኻ ማለት እዩ። ተሸኪምካ ስኢልካ እንተ ደኣ ኸድካ ግን፣ እንተ ደኣ ደየፍቂድካሉ፣ እዚኣ ተጸናኒዕካ ኣለኻ፣ ብውሽጢ ሰላም ስለ ዘለካ ማለት እዩ። ሓደ ኣእምሮ ይኹን ኣብ መንጎኹም፣ ዝኾነ ይኹን ምቅይያር ወይ ምክፍፋል ክለዓል ኣይተፈቕደን፣ ኣይተፍቅዱ። ሓንቲ እምነት፣ ሓንቲ ሸቶ ዕላማ ይሃልኹም። ከመይሲ እዚ ኢየሱስ ክርስቶስ ዘሎ ሓድነትን ሓጎስን ፍጽምናን ሰማያዊ ምጽንናዕ ከምጽኣልኩም እዩ። ናይ ኤርትራ ቤተክርስትያን ኦርቶዶክስ ሕጂ ሓደ ዕላማ ኣለዋ፣ ሓደ እምነት ኣለዋ፣ ብዙሕ ግን ምቅይያርን ምክፍላን ኣለዋ። ሕጂ እታ ሳልሰይቲ ትፈርስ ኣላ ማለት እዩ። ምክንያቱ ሓንቲ ዕላማ እንከለና፣ ሓንቲ ቤተክርስትያን እንከለና ግን ኣብ መንጎና፣ ኣብተን መንጎ ቤተክርስትያናት ጸገም ኣሎ ማለት እዩ። ብሰላም ንበሩ ማለት ምእንቲ ሰላም ኢልካ ንህይወትካ ወፍያ። እቶም እተፈላለየ ሓሳባት ዘለዎም ንልብኻ ካብ ሸቶኻ ክስሕብዎ፣ ሰላም ከዓ ክኽልክሉኻ ኣይተፍቅደሎም። እዚኣ ናይ ብሓቂ፣ ምክንያቱ ብደይ ፍቓድ ናትካ ሲ ሰብ ክሕርቀካ ኣይክእልን እዩ። ብደይ ፍቓድ ናትካ ሰብ ሲ ክጎድኣካ ኣይክእልን እዩ። ዋላ ተፀረፉካ ሲ ክለግበካ እውን ኣይክእልን እዩ። ናይ ብሓቂ ሓደ መንእሰይ ካብዚኣ ተማሃርክዎ ሲ፣ ዝኾነ ይኹን ሰብ መፂኡ እንታይ ከም ደለየ ይፈልጥ ነይሩ፣ ግን ንዕኡ እቲ ትደልዮ ዘለኻስ ኣነ ይፈልጥ ኣለኹ፣ ግን ኣብዛ እዋን እዚኣ ፍቃደኛ ስለ ዘይኮንኩ ደሓን ካልእ መዓልቲ ምፃኒ ኢሉ የፋንዎ ማለት እዩ። ከምኡ ዝበለ ዓቕሊ ክህልወና ከዓ ኣምላኽ ይሓግዘና። ኣምላኽ ፍቕርን ሰላምን ከዓ ምሳኻትኩም ይኹን ይብል ኣብታ መጨረሻ ማለት እዩ። ኣምላኽ ፍቕርን ሰላምን ምንጪ ሓድነትን እዩ። የፍቅረና እዩ። ምስኡ ኣብ መንጎኡ ምስ ኣሕዋትናን ብሰላም ክንነብር ድማ ይደሊ እዩ። እቲ ሓዋርያ ኣብ ጸሎቱን ንህዝቢ ምኽንያት ከቕርብ መታን ብጎይታ ተቐባልነት ክረኽቡ እምበር ኣብኡ ድማ ክጥቀም፣ ብኣቶም ክጥቀም ኣይኮነን። ብመንፈስ ደቁ ትሑታት እዮም፣ ወይ ከዓ ብመንፈስ ደቁ ትሑዝ እዩ። ንሱ ካብኣቶም ዝደልዮ ናብ ጎይታ ክቐርቡ ደኣ እምበር ንዕኡ ክግዝእዎ ኣይኮነን። ናይ መጨረሻ ዝውዳእኻ በዚኣ እያ። ኣነ ንዓኻትኩም ዝደሊ ሰላምኩም ጥራሕ። ሰላምኩም ከዓ ዝመፅእ ከዓ ምስ ክርስቶስ ምስ ትህልው፣ ፍቅርኩም ጥራሕ፣ ፍቅሪ ክህልወካ ዝኽእል ከዓ ምስ ክርስቶስ ምስ እንጠብቕ ጥራሕ እዩ እሞኒ፣ ክብርን ምስጋናን ንእግዚኣብሔር ኣምላኽና ይኹን። ጽን ኢልኩም ስለ ዝሰማዕኩምን ከዓ ኣብቲ እትገብሮ ጸሎት እግዚኣብሔር ጽን ኢሉ የስማዕኩም። ቁሩብ ንውሕ ኢለ እያ ናይቲ ናይ ቴክኒካል ጉዳይ፣ ግን እግዚኣብሔር ይመስገን ተወዲኣትና ኣላ። ቃለ ህይወት፣ ቃለ ህይወት የስምዓልና ሓውና መምህር ተኽለማርያም። ናይ ብሓቂ ዘመን ኣገልግለትኩም ይባርኽ እግዚኣብሔር። ነዚ ከተዳልዉ፣ ነዚ ክትትርጉሙ፣ ነዚ ከተወሃህዱ፣ ነዚ ክትጽሕፉ ዝሓልፍ ግዜ ቀሊል ነገር ኣይኮነን። ምስ ኣምላኽን ንኣምላኽን ዝሓልፍ ግን ኩሉ ግዜ ኣብ ሰማያዊ መዝገብ ዝተመዝገበ እምበር በኒኑ ዝጠፍእ ስለ ዘይኮነ፣ ናይ ብሓቂ ዘበን ኣገልግለትኩም ይባርኽ። ንዓና ኸዓ ዘስተውዕል ኣእምሮ ይሃበና። ሕራይ፣ እታ ግዜና ተጠቒምናላ ኢና ማለት እዩ። እታ መዝሙር ክሳብ መምህር ተኽለማርያም ዝመጹ እታ መዝሙርና ኣስተንቲንናያ። ሕጂ ፈሊጠዮ እቲ ጽኑዕ ፍርድኻ፣ ዘለኣለም ዘይልወጥ ሕያዋይ ጓሳ ኢኻ፣ ንዓይ ጸዊዕካኒ ክኸውን ባርያኻ፣ ንዓይ ጸዊዕካኒ ክኸውን ባርያኻ ዝብል ሓብትና ሙሉ ዝዘመረትልና፣ ኣስተንቲንናዮ ኣሕዋትና ኸኣ። ስለዚ ምናልባት ድሕር ኢልኩም ዝኣተኹም እንተሊኹም፣ ሎሚ ካልኣይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ምዕራፍ 13 መወዳእታ ናይቲ ምዕራፍ ኢና ዘለና። ካብዚ ናይ ሎሚ ዘንበብናዮ ዘስተንተናዮ፣ እዚኣ ተረዲኣትኒ ንብሎ ወይ ሕቶ እንተሊና ካብዚ ናይ ሎሚ፣ እቲ ጉባኤ፣ እቲ መደብ ናይ ጉባኤ እዩ፣ ናብ ጉባኤ የሕልፎ ኣለኹ። ንሕና እንተለና፣ ኣምላኽ ከኣ እንተፈቐዶ፣ መጀመርያ ክንጅምር ከለና ካልኣይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ትሕዝቶ ብሓፈሻ ናይቲ ካልኣይ መልእኽቲ ኢሎም ኣቕሪቦምልና ነይሮም መምህር ተኽለማርያም። ኣብ ዝሓለፈ ግዜና ከኣ ካብቲ ምዕራፍ ብምሉኡ፣ ካብ 13 ምዕራፍ ብፍሉይ እንዝክሮ፣ ብፍሉይ፣ እዚኣ ተረዲኤያ ንብሎ፣ ናይ መዛዘሚ ክንገብር ኢና። ንሎሚ ግን እዚ ምዕራፍ 13 ካብዚ እንታይ ተረዲኤ፣ ካብዚ እዚኣ ኣስተንቲነ ንብሎ፣ እቲ መደብ ናይ ጉባኤ ናይ ተሳተፍቲ እሞ ናብ ተሳተፍቲ የሕልፎ ኣለኹ። ሕራይ፣ ስለ ቃላቱ እግዚኣብሔር ዝተመስገነ ይኹን። እተን መግለጺ ምስ ሃበ፣ ከምቲ ሓውና መምህር ተኽለማርያም ክገልጹልና ዝጸንሑ፣ ኣብ ምዕራፍ፣ ኣብ ቁጽሪ 5 ኣስተንትን ነይረ መምህር እንዳገለጽዋ ከለዉ፣ ብእምነት እንተሊኹም ርእስኹም ፈትኑ፣ ርእስኹም መርምሩ እዩ። ብእምነት እንተሊኹም ርእስኹም ፈትኑ፣ ርእስኹም መርምሩ እዩ። ኣቦታትና ቅዱሳን ገዳማውያን ነዚ ኣርእስቲ እዚ፣ ምስዚ ርእስቲ እዚ ዝኸይድ፣ ገስጾ ርእሲ ዝብል ጸሎት ኣለዎም ማለት እዩ። ገስጾ ርእሲ ማለት ንነብስኻ ንውሽጥኻ ባዕልኻ ክትገንሖ ከለኻ፣ ምኽንያቱ፣ ሰባት ክገንሑና ከለዉ ወይ ሰባት ክመኽሩና ከለዉ ነቲ ደጋዊ ነገር ሪኦም እዮም። ንሕና ግን ሰባት ዘይሪኦ ኣብ ሕሊናና፣ ሰባት ዘይንሪኦ ድኻምና፣ ሰባት ዘይንሪኦ ሓጢኣትና ብውሽጥና ስለ ንፈልጥ፣ ሃዋርያ ቅዱስ ጳውሎስ እንታይ እዩ ዝብሎም ዘሎ? ብእምነት እንተሊኹም ርእስኹም ፈትኑ፣ ርእስኹም ከኣ መርምሩ እዩ። ምኽንያቱ ብዘይ እምነት ግና ንኣምላኽ ከስምርዎ ኣይክእልን እዮም። ሕጂ እታ ቀንዲ መልእኽቱ ብዚ ክጽሕፍ ከሎ፣ ብእምነት እንተሊኹም ርእስኹም ፈትኑ፣ ርእስኹም ከኣ መርምሩ እዩ። ክልተ ነገር እዩ። ምፍታን ማለት እንታይ ማለት እዩ? ምምርማር ማለት ከ እንታይ ማለት እዩ? ምናልባት፣ በዓል መምህር ሞይኦም ስለ ዝኾነ ኤግዛም ወይ ከዓ ቴስት ክንብል ኮላ እንታይ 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 ይፍልልዩ በቲ ቀዳም እውን ጽቡቕ ገይሮም እዮም ይገልጽዎ። ንዓና ግን ሕጂ እዛ መልእኽቲ እዚኣ ንዓይ እያ ኢለ እንተወሲደያ፣ ኩላህና ከዓ እዛ መልእኽቲ እዚኣ ንዓይ እያ ኢልና እንተወሲድናያ ሲ፣ ብእምነት እንተሊኹም ርእስኹም ፈትኑ፣ ርእስኹም መርምሩ እዩ። ስለዚ ከመይ ገይረ እየ ርእሰይ ክፍትን? ከመይ ገይረ እየ ርእሰይ ክምርምር? እዚ ዓቢ ከነስተውዕሎ ዘለና እዩ። ካብታ ዘስተንተንክዋ እያ፣ እቲ ካልእ ንማሕበር ክገድፎ እየ። ሕራይ፣ ሓውና ዶክተር ክፍላይ። ክብሪ ይሃበለይ ኣቦና። ኣነ እውን ኣብታ ዝጸናሕኩማ ቁጽሪ 5 ብእምነት እንተ ኣሊኹም ርእስኹም ፈትኑ፣ ርእስኹም መርምሩ ትብል እየ ኣስተንቲነ። ብድሕሬኹም ምኻድ እኳ ቁሩብ ቀሊል ኣይኮነን። ግንሲ ኣስተንቲነላ ስለ ዝነበርኩ ንኸካፍል ኢለ እየ። ጽቡቕ። ነዚ መልእኽቲ ብብዙሕ ወገናት ከነስተንትኖ ንኽእል ኢና። ንምጥቃስ ብዝብል፣ ኣብ መልእኽቲ ያዕቆብ ምዕራፍ 1 ቁጽሪ 12 ከም እነንብቦ፣ እቲ ብፈተና ዝዕገስ ሰብኣይ ብፁዕ እዩ ይብል። ምኽንያቱ ተፈቲኑ ምስ ወጸ ነቲ እግዚኣብሔር ነቶም ዘተስፈዎም ኣኽሊል ህይወት ከም ዝቕበሉ ስለ ዘተስፎም ሓቀኛ ብምዃኑን እዩ። ጸሎቶም ምሳና ይኹን ከዓ ከምቲ ኣቦና ንቅዱሳት ኣቦታትና ዝሰመይዎ ህይወት ናታቶም ተፈቲኖም ጉዕዞ ገድሎም ብዓወት ስለ ዝፈጸሙ ሓደ ኣብነት እዩ። ኣነ ግን ከስተንትኖ ዝደለኹ ብዛዕባ ህይወትና እዩ። ኣብቲ ጎይታናን መድሓኒናን ኢየሱስ ክርስቶስ ንሃዋርያት ከም ዝመሃሮም ኣብ ሰማያት እትነብር ኣቦና ክንጽሊ እንከሎና ኣብ ፈተና ኣይተእትወና ንብል። ኣብዚ ጥቕሲ ከዓ ቅዱስ ጳውሎስ ርእስኹም ፈትኑ ይብል። እዚኣቶም ብሂላታት ግን ዝጋጨዉ ኣይኮኑን። ኣብ ፈተና ኣይተእትወና እንብል ከይንወድቕ እሞ ካብ መንገዲ ኣምላኽ ወፂእና ነፍስና ከይነጥፍእ ክኸውን ከሎ፣ ንርእስና ክንምርምርን ክንፍትንን ከሎና ከዓ ካብ መንገዲ ኣምላኽ ወፂእና እንተኾንና ብምንዝዛዝን ብምንሳሕን ንነፍስና ናብ እግዚኣብሔር ምቕራብ እዩ። እቲ ንርእስና እንምርምረሉን እንፍትነሉን መገምገሚ ከዓ ንመገዲ ህይወትና ምስ ናይ ካልኦት ሰባት ህይወት ብምንጽጻር ክኸውን ይኽእል። ምስቲ ብዝሓለፈ ሰሉስ ኣብ ሃይማኖት ኣበው ዝተምሃርናዮ ንምትሕሓዝ፣ እቶም ካልኦት ሰባት ዓለማውያን፣ ዘይኣመንቲ፣ ኣመንቲ ዝብሉ ግና ከምቲ ንሕና ንኣምኖ ዘይኣምኑ ወይ ተኸተልቲ ሃይማኖትና እውን ክኾኑ ይኽእሉ። ንዓይ ከም ዝርዳእኒ ኣቦታትናን መምህራንናን ነዚ ጉባኤ እዚ ዝካይዱልና ዘለዉ፣ ቤተ ክርስቲያንና ዝተመስረተትሉን ዝተረከበቶን ሃይማኖት ኦርቶዶክስ ብዝበለጸ ንኽንመሃርን ብእምነትና ጸኒዕና ንኽንመላለስን፣ ካብቲ ዘይንኣምነሉ ድማ ፈሊጥና ንኽንፈልጥ ኣድላዩ ስለ ዝኾነ እዩ። ግን ንርእስና ምስቶም ካልኦት እንተፈለና እውን በቲ እምነትና ምስ ካልኦት ከይንወዳደር ክንጥንቀቕ ኣድላይ ይመስለኒ። ነዚ ኸኣኒ፣ ከምቲ ኣብ ወንጌል ሉቃስ ምዕራፍ 18፣ ካብ ፍቕዲ 9 ክሳብ 13 ብዛዕባ እቲ ፈሪሳዊን ተጋውን ናብ ቤተ መቕደስ ከይዶም ዝልምንዎ፣ ግን እቲ ፈሪሳዊ ከም ዝብሎ፣ ከምዚ ተጋዊ እዚ ስለ ዘይኮንኩ እምስግነካ ኣለኹ ዝበለ እሞ ተቐባልነት ዘይረኸበ፣ ከምቲ ኣቶም ዘይኮንኩ ንኽንብል ዘይኮነስ፣ ከምቲ ነዚ ጉባኤታት ናይ ሰሉስን ናይ ዓርብን ክንጅምር ከለና ኩሉ ግዜ ንጽልዮ፣ ከምቲ ተጋዊ ንኣይ ንሓጥእ ምሓረኒ እናበልና ንመገዲ ክርስቶስ ንኽንክተል ብእኡ ክንዓቢ ክንሓስብ፣ እዚ እዩ እቲ ናተይ ምስንሳን ብዛዕባኡ። ክብሪ ይሃበለይ ኣቦና። ቃለ ህይወት፣ ቃለ ህይወት የስምዓልና ሓውና ዶክተር ክፍላይ። እግዚኣብሔር መስገን። እንታይ ኢሉ ዘሎ ብዝሓለፈ መልእኽቲ ቀዳማይ ቆሮንቶስ ምዕራፍ 3 ሲ ካብ 10 ጀሚሩ፣ ብዘይትስሩት መሰረት፣ ንሱ ኸዓ ኢየሱስ ክርስቶስ፣ ካልእ መሰረት ሓደ እኳ ክስርት ዝኽእል የልቦን እሞ፣ ኣነ ከምቲ ተዋህበኒ ጸጋ ኣምላኽ ብልሓተኛ ሃናጺ ኮይነ ነቲ መሰረት ሰረትኩ፣ ሓደ ካልእ ከኣ ኣብ ልዕሊኡ ይሃንጽ። ነፍሲ ወከፍ እውን ከመይ ገይሩ ከም ዝሃንጽ ይጠንቀቕ እዩ። ሓደ እኳ ኣብ ልዕሊ እዛ መሰረት እዚኣ ወርቂ፣ ብሩር፣ ክቡር እምኒ፣ ዕንጨይቲ፣ ሳዕሪ ወይ ሓሰር እንተሰርሐ፣ እታ መዓልቲ እቲኣ ብሓዊ ክትገልጾ እያ እሞ ክትቆልዖ እያ። ግብሪ ነፍሲ ወከፍ ክገሃድ እዩ፣ ንግብሪ ነፍሲ ወከፍ ከኣ ከመይ ምዃኑ እቲ ሓዊ ክፍትኖ እዩ። ሰብ ኣብ ልዕሊኡ እተሃንጸ ዕዮ እንተ ኣጸንዓሉ ዓስቡ ክቕበል እዩ፣ እቲ ዕዮኡ ዝነደደ ግና ወይልኡ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ እቶም ዝዓዩ ዝሃንጹ ኣብ ሽዱሽተ ከም ዝኽፈሉ፣ ወርቂ፣ ብሩር፣ ክቡር እምኒ፣ ዕንጨይቲ፣ ሓሰር፣ ሳዕሪ እዮም ማለት እዩ። ስለዚ እቲ ፈተና፣ እቲ ዕዮ ብምንታይ እዩ ዝፍተን ኢልዎ? ብሓዊ እዩ ዝፍተን ኢሉ። ስለዚ እቲ ዕንጨይቲ፣ ሳዕሪ፣ ሓሰር በቲ ሓዊ ክሓልፍ ከሎ ተሃሚኹ ሓሙኽሽቲ ኮይኑ ኣሎ ማለት እዩ። እቲ ወርቅን ብሩርን ክቡር እምንን ግን ኣብቲ ሓዊ ምስ ኣተወ እንዳተፈተነ እንዳተኾልዐ እዩ ዝኸይድ እዩ። ስለዚ እታ ቀንዲ መልሲ ሓውና ዶክተር ክፍላይ ዝበልዋ ያዕቆብ 1:12፣ እቲ ብፈተና ዝዕገስ ሰብ ብፁዕ እዩ። ሃዋርያ ቅዱስ ጴጥሮስ ቅድሚ እቲ ፈተና ምሕላፉ፣ ጓሳ ክቕተል እዩ ክብል ከሎ፣ ኣነ ግን ምሳኻ ክመውት እየ፣ ዋላ ኩሎም እንተገደፉኻ፣ ዋላ ኩሎም፣ ኣብታ መዓልቲ ፈተና ግን ክሰግራ ኣይከኣለን ማለት እዩ። እሞ እግዚኣብሔር ምስትውዓል ሃበና። ሕራይ ካልኦት? ኣብኣ ኣነ ኸዓ ኣቦይ መርጌታ ሕራይ ሙሉ ሓብተይ። ዝነበርናዮ ኣብታ ቁጽሪ 5፣ ብእምነት ዘስተንተንኩዋ፣ ብእምነት እንተለኹምሲ ርእስኹም ፈትኑ፣ ርእስኹም መርምሩ። ብእምነትሲ እንድሕር ኣሊናስ እቲ ግበሩ ዝበለና ንገብር ዘለና፣ እቲ መገድና ከመይ እዩ? ኣምላኽ ከኣ፣ ኣብ ገላትያ ተረኣናዮ ከኣ ቁጽሪ 20፣ ገላትያ 2 ቁጽሪ 20፣ ግናኸ ክርስቶስ እዩ ኣባይ ዝነብር ዘሎ እምበር፣ ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቅረኒ፣ ምእንታይ እውን ነፍሱ ዘሕልፈለይ ወዲ ኣምላኽ እየ ዝነብር ዘለኹ። እቲ ክርስቶስ እሲ ኣባና፣ ክርስቶስ እሲ ንዓይ ምሰሉ ኢሉና እዩ። ንመስል ዘለና ብእምነት ንዕኡ መሲልና እቲ ንሓልፎ መገዲ እቲ ኩሉ ሲ ነብስና ክንምርምር ኣለና። ኣብ ምንታይ ኣለና? እቲ ክርስቶስ ጥራሕ ምባል ከይኮነሲ እቲ ክርስቶስ ዝበለና ዶ ንገብር ኣለና? ብኣኣ ምምርማር፣ ባዕልና ክንምርምር፣ ኣበይ ኣለና፣ መገድና ኣበይ እዩ ኢልናስ ክንምርምር። ከምኣ ኮይና ተሰሚዓትና ንኸ። ብጣዕሚ ጽቡቕ፣ ብጣዕሚ ጽቡቕ፣ ሙሉ ሓብትና ቃለ ህይወት የስምዓልና። እቲ ሃዋርያ ማለት ግዜ ጌርና ክነስተንትኖ ከለና፣ እንታይ ኢሉ ዘሎ? ንሓቂ እምበር ምስ ሓቂ ዝጻረር ገለ ክንገብር እኳ ኣይከኣለናን እዩ። ናቲ ጎይታ የሱስ ክርስቶስ እንታይ ኢሉ? ሓቂ ሓራ ክተውፅኣኩም እያ፣ ሓቂ ክትፈልጥዋ ኢኹም፣ ሓቂ ሓራ ክተውፅኣኩም እያ ኢልዎም። ስለዚ እንታይ ኢሉ? ንሓቂ እምበር ምስ ሓቂ ዝጻረር ገለ እኳ ክንገብር ኣይከኣለናን። ሓደ ካብቲ ንፍተነሉ ኣብ እምነት ምህላውናን ዘይምህላውናን፣ ኣብ ሓቂ ድየ ዘለኹ፣ ኣብ ሻራ ድየ ዘለኹ፣ ኣብ ሓሰት ድየ ዘለኹ፣ ንጥቕሚ ድየ፣ ንረብሓ ድየ፣ ንእምነት ድዩ፣ ንድሕነት ድዩ፣ ንሓቂ እምበር ምስ ሓቂ ዝጻረር ገለ እኳ ክንገብር ኣይከኣለናን እዩ። ስለዚ ካብቲ ንምርምረሉ ኣብ እምነት ምህላውና፣ ኣብ እምነት ምህላውኩም ነብስኹም መርምሩ። ቁጽሪ 5፣ ነብስኹም መርምሩ፣ ነብስኹም ከኣ ፈትኑ። ክልተ ነገር እዩ ማለት እዩ። ምኽንያቱ ብዘይ እምነት ሓደ እኳ ንኣምላኽ ከስምሮ ዝኽእል የልቦን እዩ። ስለዚ ንሓስቦ፣ ንዛረቦ፣ ንገብሮ ኩሉ ኣብ ሓቂ ዝተመስረተ ድዩ? ሓቂ ድየ ዝሓስብ ዘለኹ? ሓቂ ድየ ዝዛረብ ዘለኹ? ስለ ዝደለናዮ ወይ ስለ ዝሓረቕና፣ ስለ ዝተሓጎስና ወይ ስለ ዝጸላእናዮ፣ ስለ ዝፈተናዮ ዘይኮነስ፣ ሓቂ፣ በቃ ሓቂ ሓራ ተውፅኣ ኢሉ። ስለዚ ሃዋርያ ጳውሎስ ንሕና ንሓቂ እምበር ምስ ሓቂ ዝጻረር ጎለ እኳ ክንገብር ኣይከኣለናን ኢሉ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልእ፣ ካልኦት? ቃለ ህይወት የስምዓልና ሙሉ ሓብትና። ሕራይ ካልኦት ዘስተንተናዮ፣ ምናልባት ሕራይ? ሕራይ መኣዛ ቅዱሳን። ቃለ ህይወት የስምዓልና መምህር ተኽለ ሓወይ፣ ኩልኹም ኣቦታትና እግዚኣብሔር ተመስገነ ይኹን። ኣብዛ ሕጂ ብዛዕባ ናይ ምምህርና ብዝበለፀ መምህር ተኽሉ ትፈልጦ ገለ ኢልኩሞ እንታይ የስተንትን ነይረ ኣነሲ እቲ ምፍታን ክትፍተን ከለኻ ኣብ ፈተና ሲ ኣብ ትምህርቲ ዓለም ይኹን ኣብ መንፈሳዊ፣ መንፈሳዊ ኢና ሕጂ ንዛረብ ዘለና። ሕጂ እቲ መንፈሳዊ ኣብ ውሽጥኻ እንተ ደኣ ዘይፀኒሑ ኣብ ፈተና ግዜ ክትምልሶ ኣይትኽእልን ኢኻ። ኣብቲ ናይ ትምህርቲ ክትብሉና ዝፀናሕኩም እንታይ ይዝክር ነይረ ሲ፣ ተምሃሮ ከለና ሲ፣ ከም ሕማቓት ማለት እዩ። ከምዚ ኣነ ከየፅናዕና ንመፅእ እሞ ሽዕኡ ካብቶም ንፉዓት ወረቐት ገይሮም ክሰዱልና ገለ ንዳራበ። ድሓር ግን ከምዚ ይጠቕመካ ማለት እዩ። ሕጂ ንሽዕኡ እንተ ደኣ ተሰዲድልካ እቲ ንፉዕ ክትምልሶ ኢኻ፣ ኩሉ ክተውፅኦ ኢኻ ማለት እዩ። ብድሕሪኡ ግን ኣብ ሓንጎልካ እንተ ደኣ ደይፀኒሑ ምሳኻ ኣይጓዓዝን ምዃኑ። ምክንያቱ እቲ ፅዒርካ ዘምፃኻዮ ኣፅኒዕኻ፣ ተረዲእካ፣ ኣንቢብካ፣ ግዜ ቀቲልካ፣ ጠሚኻ ፀሚእኻ፣ ድቃስ ሰዓትካ ኩሉ ውሒድካ ዝገበርካዮ ንኩሉ ግዜ ከም ዝጠቕመካ ማለት እዩ። እቲ ንግዜኡ ዝቐዳሕካዮ ግን ንግዜኡ ከሕልፈካ እዩ። ድሓር ግን ኣብ ፕሮፌሽናል ድዩ ኣብ ዝኾነ ዓይነት ስራሓት ብቕዓት የብልካን ማለት እዩ። ሕጂ ኣብ መንፈሳዊ ህይወት ከዓ ከምዚ ውሽጥኻ እንድሕር ደይሰራሕካሉ ከምዚ ስለ መንፈሳዊ ህይወት ይጓዓዝ ኣለኹ እንድሕር ኢልካሲ ኣብቲ ትፍተነሉ በይንኻ ትኾነሉ ሰዓት ከዓ ከም ዘሎ ኣብቲ በይንኻ ክትኮነሉ ከለኻ ሰዓት ሕጂ ውሽጥኻ እንድሕር ዘይመልአ ቃል ኣምላኽ እንድሕር ዘይፀገብካ፣ ክትምልሶን ክትገብሮን ኣብ ፈተና ግዜ ክትጥቀመሉ እትኽእልሲ በቃ ስንቂ ክህልወካ ኣለዎ። ስንቂ እንድሕር ዘይብልካ ወዲእኻስ ዋላ ሓንቲ ክትበልዕ ኣይትኽእልን ኢኻ መንገዲ ማለት እዩ። ንመንገድኻ ዝኸውን እንድሕር ተማሊእካ ግን፣ እንተኣተኻ ፅቡቕ፣ እንተዘይኣተኻ እውን ሓሊፉ ፀንሓካ ማለት እዩ። ሕጂ ብኸምኡ የስተንትን ነይረሲ ናይ ሕማቕ ተምሃሮን ንፉዓት ተምሃሮን ገይረ፣ ንድሕሪት ሰዲድኒ ተምሃሮ ከለና ንገብሮ ነበርና ማለት እዩ። እሞ መንፈሳዊ ህይወት ብዝበለፀ መንፈሳዊ ህይወት ክንመልእ እቲ ኣዝዩ ኣገዳሲ ምዃኑ ኣብ ህይወትና፣ እሱ እዩ ከዓ ዝደሊ እግዚኣብሔር። ሓቂ ሒዝና ክንከይድ እታ ቀዲሕካ ምግባር እውን ስርቂ እያ ንባዕላ። ሕጂ ምሳይ ዘሎ መንፈሳዊ እሞ መንፈሳዊ ክመስል ድሕር ኢልካ ከይድካ ከዓ፣ ከም ዘይተጠቕመካ ኢለ የስተንትን ነይረ እሞ፣ እግዚኣብሔር ተመስገነ ይኹን። ብኩሉ ንመልእ ኣለና። ቃለ ህይወት የስምዓልና ኩልኩም። የቐንየልና ዲያቆና ባዕልኹም። ኣሜን። ቃለ ህይወት የስምዓልና መኣዛ ቅዱሳን ሓብትና። ናይ ብሓቂ፣ ዓባይ ዝኾነት መረዳእታ እያ ብዛዕባ ኣብ ፈተና ኣብ ኣካዳሚ ንፉዓት ተምሃሮ እንታይ ይገብሩ፣ ሕማቓት ተምሃሮ እንታይ ይገብሩ ብንጹር ተጨባጥ ነገር እዩ። እዚ ናብ መንፈሳዊ ህይወት ተምፂናዮ ከዓ እሱ እዩ። ሕራይ ሓውና መምህር ተኽለማርያም። ቅድመይ ትምኒት ኣልዒላ ኣላ ኢዳ ኣቦይ መርጌታ። ሓቲተያ ነይረ ናይ ዓንተበይ ኣይልሃን ኣብ ንባብ ዝተላዕለት እያ። ኦኬ። ንሕና ኣብዛ ሕጂ ኩላትና ክንብላ ፀናሕና ሲ እታ ናይ ፈተነ እንድያ። ኣቦና ቅዱስ ክለመንጦስ ናይ ሮም ሲ እንታይ እዮም ዝብሉ? ብትእዛዝ ጎይታ ንክነዕብል ብተደጋጋሚ ንፈተን። ብትእዛዝ ጎይታ ስኢልካ ምፍታን ዘይኮነን ከምታ ዶክተር ክፍላይ እውን ዝበላ ሲ ብትእዛዝ ጎይታ እንተ ደኣ ኮይኑ እቲ ምፍታን ነቲ ኮማንድመንት ንምፅናዕ ማለት እዩ። እዚ ከዓ ኩሉ ሓደ ሓሳብ እዩ። ምክንያቱ ናይ ኩሉ ክርስትያን ሓሳብ ሓደ ስለ ዝኾነ ብጎይታ ክንምዕብል መታን ብተደጋጋሚ ንፈተን። ምክንያቱ ክንመጣጠር ኣለና ናብቲ ሰማያዊ ንክንበፅሕ። እዚ ከዓ ብቕኑዕ ፈተነ ክኸውን ይኽእል እዩ ማለት እዩ። ቃለ ህይወት፣ ቃለ ህይወት የስምዓልና ሓውና መምህር ተኽለማርያም። ኣብ ቁፅሪ 10 እንታይ ኢሉ ኣሎ? ጎይታሲ ንምህናፅ እምበር ንምፍራስ ስልጣን ኣይሃበንን እዩ። ሕጂ ኩሉ ግዜ ክርዳኣና ምእንቲ፣ ስራሕ ቤተ ክርስቲያን ስብከትን ትምህርትን እዩ። እቲ ኣገልግሎት ኣብኡ ይጥርነፍ ማለት እዩ። ዕላማ ናይ ቤተ ክርስቲያን ግን ድሕነት ነፍሳት እዩ። ጎይታ የሱስ ክርስቶስ ካብ ሰማያ ሰማያት ወሪዱ ኣብ መስቀል ዝወዓለስ ንዓና ንኸድሕን እዩ ማለት እዩ። ስለዚ እቲ ብቤተ ክርስቲያን ገይሩ ንደቃ ዝተዋህበ ሓላፍነት ወይ ስልጣን ወይ መሪሕነት ሓንቲ እያ እታ ዓላማ ማለት እዩ፣ ንምህናፅ። ንምህናጽ እምበር ንምፍራስ፣ ጎይታስ ንምህናጽ እምበር ንምፍራስ ስልጣን ኣይሃበንን። ስለዚ ግዜ ረኺብና፣ ሓይሊ ረኺብና፣ ቦታ ረኺብና ንሰርሖ ነገር ንምፍራስ ድዩ፣ ሰባት ንምጥፋእ ድዩ፣ ሰባት ንምድሓን? እታ ቀዳመይቲ ንሰባት ከነጥፍእ ክንሓስብ ከለና ነብስና ቀዲምና ኣጥፊእናያ ኣለና ማለት እዩ። ስለዚ ናይ ብሓቂ እዩ ኣብቲ መዓልታዊ ህይወትና፣ ኣብቲ መንፈሳዊ ኣገልግሎትና ኣምላኽ ንምህናጽ እምበር ንምፍራስ ስልጣን ኣይሃበንን። ንዝኾነ ሰብ ከፍርሰሉ፣ ንዝኾነ ሰብ ክጎድኣሉ፣ ንዝኾነ ሰብ ከጥፍኣሉ ኣምላኽ ክህበኒ ከሎ ንዓይ ብምስማዕ ድሕነት ክረኽቡ፣ ምስ ቅዱሳን ርስቲ ክማቐሉ፣ ካብ ጸልማት ናብ ብርሃን፣ ካብ ኢድ ሰይጣን ናብ ኢድ እግዚኣብሔር ክምለሱ፣ ኣዒንተ ልቦናኦም ክትከፍተሎም እልእኸካ ኣለኹ። ተረዲኣቶ እያ ጽቡቕ ገይራ። መጀመርያ ክጅምር ከሎ መን ኢኻ ንስኻ? እንታይ ክገብር ኢኻ ትደሊ ዘለኻ? ምስ በሎ ኣብ ግብረ ሃዋርያት ምዕራፍ 26 ቁጽሪ 18 ንዓይ ብምእማን ድሕነት ክረኽቡ፣ ምስ ቅዱሳን ርስቲ ክማቐሉ፣ ካብ ጸልማት ናብ ብርሃን፣ ካብ ኢድ ሰይጣን ናብ እግዚኣብሔር ክምለሱ፣ ኣዒንተ ልቦናኦም ክትከፍተሎም እልእኸካ ኣለኹ። ስለዚ እታ መልእኽቲ ብንጹር ስለ ዝርእያ ኣምላኽ ስልጣን ክህበኒ ከሎ ክሃንጸሉ፣ ሰባት ክሃንጸሉ፣ ናብ መንግስቲ ኣምላኽ ሰባት ከምጻሉ፣ ካብ ክፍኣት ናብ ሕያውነት፣ ካብ ርኽሰት ናብ ቅድስና ከምጻሉ እምበር ንሰባት ዘጥፍእ ስልጣን ኣይተዋህበንን። ንጹር ኣቐሚጥዋ ማለት እዩ። ስለዚ ኩሉ ግዜ ንሓስቦ፣ ንዛረቦ፣ ንገብሮ ኩሉ ኸኣ ነብሳት ንምድሓን እምበር ነብሳት ንምጥፋእ፣ ነብሳት ልዕሊ ኩሉ ንህይወትና እንድዩ፣ እዚ ክንጥቀመሉ ማለት እዩ። እግዚኣብሔር ይደግፈና። ሕራይ ካልኦት? ሕራይ እተን ሓሙሽተ የዕኑድ፣ ሓሙሽተ ኣዕማደ ምስጢር ንብለን፣ ሓሙሽተ ኣዕኑድ ኢሎም መምህር ዝጠቐስወን ምናልባት ብብጫ ሃይላይት ገይሮመን ነይሮም፣ ኣስተባሂልናለን ክንከውን። ጽቡቕ ገይሮም ገሊጾም እዮም መምህር ተኽለማርያም እውን። ተሓጎሱ፣ ምሉኣት ኩኑ፣ ጽኑዓት ኩኑ፣ ብሓደ ሓሳብ ኩኑ፣ ብሰላም ንበሩ፣ ኣምላኽ ፍቕርን ሰላምን ከኣ ምሳኻትኩም ክኸውን እዩ። ሕጂ ኣብ ቁጽሪ 5 እታ መበገሲና፣ ኣብ እምነት እንተሊኹም ነብስኹም መርምሩ፣ ነብስኹም ከኣ ፈትኑ ኢሉ። ስለዚ ኣብ ቁጽሪ 8 እንታይ ኢሉ? ሓቂ እምበር ምስ ሓቂ ዝጻረር ክንገብር ኣይከኣለናን ኢሉ። ኣብ ቁጽሪ 10 ከኣ ንምህናጽ እምበር ንምፍራስ ስልጣን ኣይተዋሃብኩን ኢሉ። ስለዚ ኣብ ቁጽሪ 11 ግን ሓሙሽተ ነገር፣ ተሓጎሱ ኢሉ። ተሓጎሱ፣ ኣብ ዝሓለፈ ግዜና ርኢናያ ነርና። ብፍላይ ኣብ ሎሚ ሓጎሰይ ተፈጸመ ዝበሎ ዮሃንስ፣ ሓጎስ ማለት እንታይ ምዃኑ ኣብ ወንጌል ዮሃንስ ምዕራፍ 3 ርኢናዮ ነርና። ኣብዚኣ ኸኣ እንታይ ኢሉ? ብጎይታ ተሓጎሱ። ብንበልዖ፣ ብንሰትዮ፣ ብንኽደኖ ስለ ዝሰለጠና፣ ስለ ዝቐንዓልና። እዚ እንተኾይኑ ተሓጎስ፣ እዚ ክእለ ከሎ ተሓጎስ ከኣ ምስኡ እዩ ዝጠፍእ ማለት እዩ። ስለዚ ብጎይታ ተሓጎሱ። ደጊመ ይብል ኣለኹ፣ ብጎይታ ተሓጎሱ እዩ። ደሓር እንታይ ኢሉ? ምሉኣት ኩኑ። መምህር ጽቡቕ ገይሮም ገሊጾም እዮም። ብምንታይ ኢና ምሉኣት ክንከውን? ሓደ ሰብ ምሉእ ዝበሃል እንታይ ምስ ዝኸውን እዩ? እቲ መልኣኽ ነቲ መራሕ ቤተክርስትያን ክዛረቦ ከሎ ብራእይ ዮሃንስ እንተርኢና እንታይ እዩ ዝብሎ? ንግብርኻ ኣብ ቅድሚ ኣምላኽ ምሉእ ኮይኑ ኣይረኸብክዎን። ንግብርኻ ኣብ ቅድሚ ኣምላኸይ ምሉእ ኮይኑ ኣይረኸብክዎን። ስለዚ እንታይ ኢሉ? ተሓጎሱ ኢሉ። ብጎይታ ተሓጎሱ ምስ በለ ምሉኣት ኩኑ። ምሉኣት ኩኑ። ሳልሳይ እንታይ ኢሉ? ጽኑዓት ኩኑ ኢሉ። ስለዚ ጽኑዓት ኩኑ ምስ በለ ሰብ ብሓይሉ ክጸንዕ ይኽእል ድዩ? ኣነ ክጸንዕ ክንዛረብ ከለና ቀሊል ማለት እዩ። ጽኑዓት ኩኑ። ኣብ ኤፌሶን ምዕራፍ 6 እንታይ ኢሉ ዘሎ? ቁጽሪ 10፣ ብጎይታን ብጽንዓት ሓይሉን በርትዑ እዩ። ሃዋርያ ቅዱስ ጳውሎስ ከኣ ንቕድሜና ኣሎ ክንሪኦ ኢና። በቲ ንሱ ዝህበና ሓይሊ፣ በቲ ንሱ ዝህበና ሓይሊ ንኹሉ እኽእሎ እየ። ስለዚ ጽኑዓት ኩኑ። ብጽንዓት ጎይታ፣ ኣብ ጽንዓት ኣምላኽ ብምውካል፣ ኣብ ሕጊ ኣምላኽ ብምውካል፣ እቲ ጽንዓት እምበር ካብ ስጋን ደምን ዝመጽእ ጽንዓት የለን። ርኢና ኢና። ጴጥሮስ ከመይ ኢሉ ይምካሕ ከም ዝነበረ፣ ኣብቲ መዓልቲ ፈተና ግን ከመይ ኢሉ ከም ዝወደቐ ርኢና ኢና ማለት እዩ። ስለዚ ጽኑዓት ኩኑ። ብፍላይ ቁጽሪ 5ን 11ን ጽቡቕ ገርና ክንሕዘን፣ ምክንያቱ ንዑ ተመሳሳሊ ኢና ንረክብ እምበር ንድሕሪ ሕጂ ክንምለሶ ስለ ዘይንኽእል ማለት እዩ። ምናልባት ኣብ ዝመጽእ ሰሙን ኣምላኽ ተፈቐዶ ንሕና እንተለና ናይ ብምሉእ ናይቲ ምዕራፍ ጽማቕ ክህልወና እዩ። እንታይ ኢና ተማሂርና ቅድሚ እዚ ምዕራፍ መጽሓፍ ዝምጅማርናን ድሕሪኡ እንታይ ሒዝና ኣለና ክንሪኦ ማለት እዩ። ስለዚ ጽኑዓት ኩኑ፣ ብሓደ ሓሳብ ኩኑ እዩ። እዚኣ እውን እታ ኣሃቲ ቅድስቲ ቤተ ክርስቲያን እንተላዕለ ኩሉ ጉባኤ ዘሃዋርያት ትብል ጽቡቕ ገይሮም ገሊጾም እዮም መምህር። ብሓደ ሓሳብ ኩኑ እዩ። ንሓድሕዳ ትፈላለ ቤት፣ ካብታ ቤት ትሽዓተ ዓንዲ እንተሌና ሓንቲ ዓንዲ እንተተሰይራ ወይ ሓንቲ ገመል እንተተሰይራ ናይተን ሸሞንተ ምህላው ትርጉም ስለ ዘይብሉ እቲ ሕብረት ማለት ብሓደ ሓሳብ ኩኑ እዩ። ቤት እመ ተናፈቀት በበይናቲሃ ኢትቀውም ይእቲ ቤት እዩ። እታ መንግስቲ ንሓድሕዳ ተተፈለለ እታ መንግስቲ ክትጸንዕ ኣይትኽእልን እያ ኢሉ። ናብ ህኮትን ናብ ዕንወትን እዚ ብዓለምና ንሪኦ ዘለና እዩ ማለት እዩ። ስለዚ ብሓደ ሓሳብ ኩን። እቲ ሓደ ሓሳብ ዝገብረና ከዓ ኣነ ዝደልዮ ኣነ ዝተረዳእኒ ዘይኮነስ እንታይ ኢሉ? ሓሳባት ክርስቶስ ይሃልኹም። ንሕና ግና ሓሳባት ክርስቶስ ኣለና። እቲ ኣብ ክርስቶስ ዝነበረ ሓሳብ ኣባኹም ከዓ ይሃሉ እዩ። ስለዚ ኣብቲ ሓሳብ ክርስቶስ እንድሕር ሓቢርና ሓደ ሓሳብ ክርስቶስ ሓደ ስለ ዝኾነ ኣብቲ ሓሳብ ክርስቶስ ኢና ንሓብር ማለት። እንድሕር ካብቲ ሓሳብ ክርስቶስ ወፂና ነናይ ግልና ሓሳብ እንድሕር ክንሓስብ ጀሚርና ግን መራኸቢ ዝበሃል የብልናን ማለት። ስለዚ ኣብ ፊልጵስዩስ ምዕራፍ 2 ቁፅሪ 5 እንታይ እዩ ዝብል? እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃሉ ኢሉ ከመይ ኢሉ ትሕት ክሳብ ሞት ከም ተኣዘዘ ማለት። ኣምላኽ ክንሱ፣ መድሓኒ ክንሱ፣ ከሓሲ ክንሱ ክሳብ ሞት ከም ተኣዘዘ ገሊጹ። እቲ ኣብ ክርስቶስ ዝነበረ ሓሳብ ኣባኹም ከዓ ይሃልኹም። ኣብ መወዳእታ ብሰላም ንበሩ እዩ። ብኣኹም ዝመፀ ምስ ዝኾነ ሰብ ብሰላም ንበሩ። ብሰላም ምንባር ክፉእ ዝገብሩ ሰባት ኣይገጥሙኻን ማለት ኣይኮነን። ግን እቶም ዝተመስከረሎም ኣቦና ይስሐቅ ኣብ ብሉይ ኪዳን እንድሕር ርኢና ኣርባዕተ ግዜ ዒላ ክድፈነሉ ከሎ ክዛረብ ይኽእል ነይሩ ብዛዕባ እቲ ዒላ እዩ። ግን ብሰላም ክነብር ደልዩ። ናብቶም ዒላ ዝደፍኑ ዘይኮነስ ናብቲ ዒላ ማይ ዘፈልፍል ጎይታ ይጥምት ስለ ዝነበረ ኣርባዕተ ግዜ ዒላ ክድፈነሉ ከሎ ካብ ኣቦኡ ዝወረሶ ካብ ኣብርሃም እዩ። ብቐሊል ዝተረኽበ ኣይነበረን። ግን ኣርባዕተ ግዜ ዒላ ክደፍነሉ ከሎ ሓንቲ ግዜ እውን ኣይተዛረበን። ክብሪ ነዝኽሪ ስም ይኹን። ዳሕራይ ግን እንታይ ክብልዎ ከሎ ኢና ንሪኣ? ንስኻ ኣምላኽ ምሳኻ ከም ዘሎ ኣርጊፅና ፈሊጥና ኣሎና እዩ። እቶም ኣርባዕተ ግዜ ዒላ ዝደፈኑሉ እዩ። ምክንያቱ ጾርካ ናብ ኣምላኽ ደርብዮ፣ እግዚኣብሔር ከዓ ክድግፈካ እዩ። ኣምላኽ ንጻድቕ ሰንከልከል ክብል ኣይሓድጎን እዩ። ኣብ መዝሙር ዳዊት 55 ቁፅሪ 22 ግድፍ ላዕለ እግዚኣብሔር ህሊናከ ወውእቱ ይሴስየከ ኢሉ። ብሰላም ንበሩ ምስ በለ እዘን ሓሙሽተ እዚአን ምስ ገበርናየን ኣምላኽ ፍቕርን ሰላምን ከዓ ምሳኻትኩም ክኸውን እዩ። ኣብ ሓሳባትና፣ ኣብ ዘረባና፣ ኣብ ጉዕዞና፣ ኣብ ኩሉ ስራሕና ኣምላኽ ፍቕርን ሰላምን ከዓ ምሳኻትኩም ክኸውን እዩ። ስለዚ ኣብ እምነት እንተሊኹም ወይ እንተዘየሊኹም ርእስኹም መርምሩ፣ ርእስኹም ከዓ ፈትኑ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት ዝኾነ ሓሳብ ዘለና? ዝኾነ ዘስተንተናዮ ወይ ዘለና ሕቶ ኣብዚ ምዕራፍ እዚ ኣለዋና ቁሩብ ደቃይቕ። ሕራይ እዚኣ ምስታ ናይ ቅዳሴና ተሓሒዞም መምህር ተኽሉ ጽቡቕ ገይሮም ገሊጾም እዮም። ንሓድሕድኩም ብቅዱስ ምስዓም ሰላም ተባሃሃሉ እዩ። ንሰባት ኣብ ቅድሚኦም እንታይ ንብሎም? ምሳና ክዕልሉ ከለዉ እንታይ ንብሎም? ካባና ብድድ ኢሎም ምስ ተፈልዩ ብዛዕባቶም ሰባት እንታይ ንብል? ናብዚ ቅድሚ ምምጻእና ግን ይሁዳ ነቲ ሰላምታ ምባልሲ ናይ ፍቕሪ ምልክት፣ ናይ ህይወት ምልክት፣ ናይ ሕብረት ምልክት እዩ። ይሁዳ ግን ነዚ ናይ ሕብረት ናይ ሰላም ምልክት፣ ናይ ሕብረት ምልክት፣ ናይ ጽድቂ ምልክት ንምንታይ እዩ ተጠቒሙሉ? ጎይትኡ ንምሕላፍ፣ እቲ ኣነ ሰላም ዝብሎ። እወ፣ ኩሉ ግዜ መምህር ኢሎም ናይ መምህርነት ክብሪ ረቢዩም፣ ረቡኒ ኢሎም ክብሪ ሂብዎ ስለ ዝነበሩ፣ ኣነ ረቢ ኢለ ክሳለሞ እየ፣ ድንን ክብለሉ እየ፣ ሽዑ ሓዝዎ። እንተመሊቑ ግን ኣነ ኣይሕተትን እየ ኢሉ ነዚ ምልክት እዚ ይሂብዎ ማለት እዩ። መምህር ገሊጾም እዮም ጽቡቕ ገይሮም። ኣብ ሕማማት መስቀል ዘይሳለም፣ ሰላም ዘይበሃሃል ከኣ እቲ ቀንዲ መልእኽቱ ንዓና ሎሚ ፈተውቲ መሲልና፣ ፈተውትና ኢሎም ንዝቐርቡና ሰባት ከይንጎድእ፣ ወይ ከኣ ፈተውትና ንብሎም ሰባት ፈተውቲ መሲሎም ከይጎድኡና ንኽንጥንቀቕ እዩ እቲ ትምህርቲ ተዋሂብና ማለት እዩ። ከም ታሪኽ ዘይኮነ ማለት እዩ። ምኽንያቱ ሲራክ እንታይ ኢሉ ኣሎ? እምጸርየ እትዓቀብ ለልየ ወእምዘጸርየ ፍቁርየ ዕቀበኒ ኣንተ ይብል። ካብ ጸላእተይ ባዕለይ ክሕሎ እየ፣ ካብቶም ፈተውቲ ጸላእተይ ግን ንስኻ ሓልወኒ። ስለዚ ንሓድሕድኩም ብቅዱስ ምስዕዓም እዩ፣ ካብ ልቢ ዝወጸ እዩ። ናይ ጥበራ ገጽ ርኢኻ ዘይኮነስ፣ ከም ክርስትያን፣ ከም ደቂ ክርስቶስ ብቅዱስ ምስዕዓም ሰላም ተበሃሃሉ እዩ። ክንብሎ እንተልዩ፣ ክግናሕ ዝደሊ፣ ክምከር ዝደሊ፣ ክግሰጽ ዝደሊ እንተልዩ፣ ነቲ ሰብ ኣብ ቅድሚኡ ወይ ናብ ቅድሚኣ ክንብላ። የዕልል ጸኒሕና ምስኡ፣ ብሓደ በሊዕና፣ ብሓደ ሰቲና የዕልል ጸኒሕና፣ ካባና ብድድ ምስ በለት፣ ካባና ብድድ ምስ በለ፣ ብዛዕባኡ ምሕባይ፣ ብዛዕባኡ ሕማቕ ምዝራብ፣ እዚ ግን ምስቲ ሕጊ ክርስቶስ ኣይከይድን እዩ ማለት እዩ። ኩላቶም ቅዱሳን ሰላም ይብልኹም ኣለዉ። ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩልኻትኩም ይኹን። ኣሜን እዩ። ኣብ ኩሉ መልእኽታት ሃዋርያ ቅዱስ ጳውሎስ ኣብ 14፣ ኣብቲ 14 መልእኽታት እቲ ዲያቆን ኣንቢቡ ምስ ወደአ ነዚኣ እዩ ዝብል ማለት እዩ። ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ኣብቲ ሒዝናዮ ዘለና ናይ ሰለፎን መጽሓፍ ቅዱስ 14 ጥቕሲ ገይሩ፣ ኣብ 14 ጥቕሲ እያ ዘላ። ብሓንሳብ ሓዊሶመን እዮም እምበር ዝጎደለ ቃል ግን የለን። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ እንድሕር ሕቶ ወይ ርእይቶ ወይ ዘስተንተናዮ እንተልዩ፣ ሕጂ እውን ኣለዋና ቁሩብ ደቃይቕ። እንድሕር ሕቶ ርእይቶ ዘይብልና ግን ኣቦና ኣበይ መልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ነቦና ናብ ኣውደ ምሕረት ብኽብሪ ይዕድም። ምናልባት ኣብ ዙም ስለ ዘይኣተዉ ይረኣኹሞምን ኣቦና ኣበይ ቀሺ ዮሃንስ ከኣ ምሳና ኣምስዮም ኣለዉ። ክብሪ ንዝኽሪ ስም ይኹን። ራእይ ኣቦና፣ ኣነ ኩልኹም ከመይ ኣምሲኹም? እዚ ኩልኹም እግዚኣብሔር ዘመንና ኣገልግሎትኩም ይባርኽ። ሓፍትና ምሉ መዝሙር ዝዘመርክልና ዝማሬ መላእክት የስምዓልና። ኩልኹም ድማ ነታ መዝሙር ከምኡውን ካብቲ ክትመሃሮ ዘምሰና ሓሳብኩም ተረዳእኩም ክትገልጹ ከተካፍሉና ዘምሰኹም ዘምሰኽን ኩልኹም እግዚኣብሔር ዘመን ኣገልግሎትኩም ይባርኽ። ኣባ ዮሃንሰይ፣ ኣነ ብጸሎት ክዓጽየ ማዕጸው ግበር በል። ካብ ሃለኻ ካብ ተሓወስካናሲ። ጽቡቕ፣ ጽቡቕ ሕራይ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ከመይ ጸኒሕኩም? እግዚኣብሔር ይመስገን። ኣሜን። እግዚኣብሔር ኣምላኽ ዝተመስገነ ይኹን። ንኣሕዋትና ነቦታትና ቃለ ሕይወት የስምዓልና። ኩሉ እቲ ዝበሃል ኢሎሞ እዮም። ኣነ ኣብ ቤተ ክርስቲያን ስለ ዝጸናሕኩ ብመርጌታ ክሕወስ ዓዲሞምኒ፣ ብኻልእ ስራሕ መጺአ ጸኒሐ። እቲ ቃል ኣምላኽ ከኣ እግዚኣብሔር ይመስገን ምሳኻትኩም ክሳተፍ ጸኒሐ። እግዚኣብሔር ኣምላኽ ከምዚ ብመንፈሳዊ ምስዕዓም ተሰዓዓሙ ክብለና ጸኒሑ። ኩሉ መንፈሳዊ ዘይኮነ ዘበለ ሰላምታ መንፈሳዊ ዘይኮነ ዘበለ ዕርክነት፣ እግዚኣብሔር ኣምላኽ መንፈሳዊ ዘይኮነ ነገር መሲልካ ምርኣይ ሓዲግኩም ናይቲ ናይ ብሓቂ መንፈሳዊ ሰላምታ፣ ናይ ብሓቂ ኣብ ኣምላኽ ኮንኩም ንበሩ። እቲኣ ቃል ሓንቲ ካብተን ዝተማሃርናየን ክጠቅስ፣ መንፈሳዊ ዘይኮነ ሰላምታ ከም ናይ ይሁዳ ንጎይታ ኢየሱስ ክርስቶስ ብምስዓም ኣትሒዝዎ እዩ ዝብለና። ስለዚ እቲ ቃል ኣምላኽ ብመንፈሳዊ ምስዕዓም ተሰዓዓሙ ኢሉና ኣሎ እሞ፣ ከመይ ማለት እዩ መንፈሳዊ? መንፈሳዊ ተኾይኑ ኩሉ ብመንፈስ ጥራሕ እዩ። እቲ ብመንፈስ ዝግበር ነገር ብዓይንኻ ዝረአ ኣይኮነን፣ ብውሽጥኻ ዝግበር ነገር እዩ። ስለዚ ኣነ እውን ብመንፈሳዊ ሰላምታ ሰላም ክብለኩም እየ መፅኤ። እግዚኣብሔር ዝተማሃርናዮ ኣብ ልብና የሕድሮ። እግዚኣብሔር ኣምላኽ ዝተመስገነ ይኹን። ኣቦ ቀሺ መዕፀዊ ግበሩልና። ሕራይ፣ ክብረና ምስጋናን ንኣምላኽ ይኹን። የቐንየልና ኣቦ ቀሺ። ኣብታ መወዳእታ ሰላምታ ትብል ኣብታ ቁፅሪ 1 ሲ፣ ብዝተረፈ ኣሕዋተየ ተሓጎሱ ኢልና፣ ሙሉኣት ድማ ኩኑ፣ ፅኑዓት ድማ ኩኑ፣ ብሓንቲ ሓሳብ ኩኑ፣ ብሰላም ድማ ንበሩ። ኣምላኽ ፍቕርን ሰላምን ድማ ምሳኻትኩም ክኸውን እዩ። ስለ ቃሉ ኣምላኽና ምስጋና ይብጻሓዮ። ኣብ ቅድሚ ኣምላኽና ብመንፈሳዊ ነገር ሕጉሳት ኮይንና፣ ብእምነት ሙሉኣት ኮይንና፣ ኣብ እምነት ጽኑዓት ኮይንና፣ ኣብቲ መንፈሳዊ ሓሳብ ድማ ሓደ ኮይንና ብሰላም ክንነብር እንተ ደኣ ክኢልና፣ እቲ ኣቦ ፍቕርን ኣቦ ሰላምን ዝኾነ ድማ እግዚኣብሔር ምሳና ክኸውን እዩ። እግዚኣብሔር ምሳኻ ተኾይኑ ሓለዋ ኣሎ፣ በረኸት ኣሎ፣ ኩሉ ነገር ጽቡቕ ነገር ድማ ኣሎ እሞ፣ እቲ ኣምላኽ ሰላምን ኣምላኽ ፍቕርን ዝኾነ እግዚኣብሔር ኩሉ ግዜ ምሳና ምእንቲ ክኸውን፣ እዘን ብሓጎስን ሙሉኣትን ጽኑዓትን ሓደ ዝሓሳቦምን ብሰላም ክንነብርን ኣምላኽ ባዕሉ ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ደጊምና ሓውና መምህር ተኽሉ ድማ መመሊሱ እግዚኣብሔር ጸግኡ የብዝሓልካ፣ ዘመን ኣገልግሎትካ ይባርክ። ኩሉ ግዜ ኣጥፊእካ ትገብሮ ዘለኻ ኣምላኽ ኣብ ኩሉ ይጽናሕካ። ኩልኹም ዘመን ኣገልግሎትኩም ይባርኽ። ምናልባት ምሳኻ ተልያ ኣቦ ቀሺ፣ መጽሓፍ ቅዳሴ ተልያ ጸልዩ። እታ ምእንቲ ሰላም እንድሕር ኣብጺሕካልና ጽቡቕ፣ ከምኡ ኮይኑ ደሓን ምሳይ ኣሎ መጽሓፍ። ኧረ ኣቦ ቀሺ። ሕራይ እሞ ንጸሎት ሓንሳብ ሓፍ ንበል ኩልና። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉ ዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ሰላም እዛ ሓንቲ ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣሎና። ኣብ ልዕሊ ህዝብን ምእመናንን ብዙሕ ሰላም ዝህብ፣ ንኹሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኦ ንኹሉ እትሕዝ እግዚኣብሔር፣ ንልምነካን ንማልደካን ኣሎና። ኦ ንጉስ ሰላም፣ ሰላምካ ሃበና። ኩሉ ሂብካና ኢኻ እሞ እግዚኣብሔር ኣጥርየና። ጸጋኻ እውን ኣፍስሰልና፣ ብዘይካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣሎና። ኣብ ሰማያት ዘሎኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም እዝን ምንባርና ብሰላም ሓሉ። ኣብ ምእታውናን ምውጻእናን ንዘለዉ ጎረባብትናን እውን ብሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንዓኻ ንእግዚኣብሔር ብምፍራህ ብህያውነት ክንርከብ፣ ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎሚ እውን ኩሉ ሳዕን ዘለኣለም ዓለም ኣሜን። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ንኽንጅምር ዘነቓቓሕኻና፣ ጀሚርና ንኽንፍጽም ድማ ዘይተፈለኻና ንስኻ ኢኻ እሞ ክብርን ምስጋናን ንዓኻ ይኩን። ኣሜን። እዚ ጉባኤ እዚ ኣምላኽና ናይ ልምዲ ዘይኮነስ እንታይ ደኣ ናይ እምነት ኣኼባ፣ ናይ ብመንፈስ ቅዱስካ እንምርሓሉ ኣኼባ፣ ብመንፈስ ዓብዩ ናብ ሰማይ ዘጠምተና፣ መወዳእታና ጸቢቑ ድማ ኣብ ጉባኤ ቅዱሳን ሕብረትን ሓድነትን ዘውህብ ጉባኤ ግበረልና። ኣሜን። ኩሉ እንመሃሮ ዘሎና ቃልካ ኣምላኽና፣ መምርሒና፣ መገድና፣ ኣባኻ ዘብጽሓና ክኸውን ድማ ንስኻ ሓግዘና። እቶም ኩሎም ካብ ተፈላለየ ቦታ ኣብዚ ጉባኤ እዚ ዝተሳተፉ ኣቦታት፣ ኣዴታት፣ ኣሕዋት፣ ኣሓት ድማ ግዜኦም ባርኽ፣ ህይወቶም ሓሉ፣ ኣገልግሎቶም ድማ ተቐበል። ዝጸለናዮ ጸሎት ድማ ኣምላኽና ንስኻ ትሪኦ፣ ንስኻ ትሰምዖ፣ ንስኻ ትቕበሎ ግበረልና። ሰሚዕኻ ድማ ምሕረትን ሰላምን ህድኣትን ካባኻ ዘውርድ ግበረልና። ኣሜን። ምሳና ውዒልካ ኢኻ፣ ነመስግነካ። ምሳና ክትሓድር ድማ ንምዕቆበካ። ኣብዛ ሰዓት እዚኣ ንሕና ኣብ ብርሃን፣ ኣብ ሙቐት፣ ኣብ ጽቡቕ፣ ኣብ ኩሉ ነገር ምሉእ ዝኾነ ኢና ብጸጋኻ ዘሎና። ኣብዛ ሰዓት እዚኣ ግና ኣምላኽና ኣብ ጭንቂ፣ ኣብ ጸልማት፣ ኣብ መከራ፣ ኣብ ስቓይ፣ ኣብ እህህታ፣ ኣብ ሓዘን፣ ኣብ ሕማም፣ ኣብ ጥምየት፣ ኣብ ዕርቃን፣ ኣብ ሕሰም ዘለዉ ድማ ኣለዉ እሞ፣ ነዚ ኩሉ ፈውሲ ዝኸውን ኣሎካ እሞ፣ ስለዚ ኩሉ ኣብ ሕማቕ ነገር ዘለዉ ኣምላኽና ካብቲ ዘለዎ ከተገላግሎም ናባኻ ነማዕቁቦም ኣለና። ኣሜን። ናባኻ ነማዕቁቦም ኣለና። ኣሜን። ናባኻ ነማዕቁቦም ኣለና። ንሕና ኣሜን። ንዓታቶም ዝኸውን የብልናን። ንስኻ ግና ኩሉ ኣለካ እሞ ኣምላኽና ንኹልና ኩሉ ኩነና። ኣሜን። ቅዱስ እግዚኣብሔር ኣምላኽና፣ ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ንዓሳና እንደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን አንትሙ አብየ ካህናት ወአብየ ዲያቆናት ወለንሳ አድጎ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ ጽልዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወነ ኦ አብየ ቀሲስ በጸሎትከ ቅድስት። ብዝሓለፈ ይምሓረና፣ ብዝመጽእ ኸኣ ይሓልወና። ከማሁ ምእንቲ እግዝእትነ ማርያም መሓረና ክርስቶስ ንበል። እግዝእትነ ማርያም መሐረነ ክርስቶስ፣ በእንተ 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 እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘሎናዮ ቦታን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ንኩልኹም ዘመን ኣገልግሎትኩም ይባርኽ። እግዚኣብሔር ምስ ኩልና ይኹን። ብሩኽ ለይቲ ይግበረልና። ኣሜን ኣሜን። ቃለ ህይወት የስምዓልና። ተጸለየ ጸሎት፣ ተማህለልናዮ ምህለላ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ከምኡ እውን ዝተምሃርናዮ ዝሰማዕናዮ ቃል እግዚኣብሔር 30ን 60ን 100 ሰናይ ፍረ ኣብ ህይወትና ፈርዩ ክንድሕነሉ፣ ክንጸድቀሉ፣ ከነገልግለሉ፣ ክንግልገለሉ ናይ እግዚኣብሔር ቅዱስ ፍቓድ ይኹነልና። ኩልኹም ህዝበ እግዚኣብሔር ከምቲ ክሳብ ሰዓት እዚ ብደሓነ ሰላም ዓቂቡ ብሰላም ጀሚርና ብሰላም ክንውድእ ዝረዳእና ዝደገፈና ቅዱስ ፍቓዱ ኮይኑ ኸዓ ንዝመጽእ ጉባኤና ብደሓነ ሰላም ዓቂቡ ብኸምዚ ክንጋባእ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ፣ ብሰላም ከኣ የራኽበና። ኣሜን። ቃል ህይወት የስምዓልና፣ ዕድመን ጥዕናን ይሃብኩም ኣቦታትና። ኣሜን። ንኹላትና ቃል ህይወት የስምዓልና። ኣሜን። ቃለ ህይወት የስምዓልና ኣቦታትና፣ ኩልኹም ደሓን ሕደሩ። እግዚኣብሔር ምሳኹም ይኹን። ኣሜን። ንኹላትና ቃለ ህይወት የስምዓልና፣ ሰላም ለይቲ ይግበረልና። ኣሜን። ኣሜን። ቃለ ህይወት የስምዓልና ኣቦታት። ኣሜን። ቃል ህይወት የስምዓልና፣ ብሩኽ ለይቲ። ኣሜን። ንኹላትና ቃለ ህይወት የስምዓልና። ብሩኽ ለይቲ፣ ቃለ ህይወት የስምዓልና፣ ደሓን ሕደሩ። ኣሜን ኣሜን። ሰላም ለይቲ፣ ንኹላትና ቃለ ህይወት የስምዓልና፣ ሰላም ለይቲ ይግበረልና። ተባረኽ። ኣቦታትና ክብሪ ምስጋና። ኣሜን። ስለ ዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና፣ ብሩኽ ለይቲ ኣቦታትና። ኩልኹም። ኣሜን። እግዚኣብሔር ዝተመስገነ ይኹን። ንኹላትና ቃለ ህይወት የስምዓልና፣ ልዋም ለይቲ። ጸሎትኩም ኣይፈለየና፣ ብሩኽ ለይቲ። ኣሜን። እግዚኣብሔር ኣምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን። ሰላም ለይቲ። ኣብትና ፍረወይኒ ሰላም ለይቲ።